ሙሴ ሾፕ ዱባይ ንእዛንክን ሓድሽ ኣይኮነን፣ ትሕዝቶታቱ ግን ነናሻዕ እዩ ዝሕደስ። ጽባቐኽን መመሊሱ መታን ክኹላዕ ትሕዝቶታቱ ነናሻዕ ይውስኽ። ኣብ ሙሴ ሾፕ ዘሎ ዓይነታት ቁኖ ብቐሊሉ ዘይኣርግ፣ ቀልጢፍካ ዘይምኖ። ቁኖ ስገም ወጋመ ምስ ኣልባሶ፣ ኣብ ቀረባ ግዜ ድማ ግልብጭ ክሕወሶ። ረኣዮ እሞ መጠን ክንደይ ከም ዘማዕርግ፣ ደጋጊምካ ተጠቒምካሉ ቀልጢፉ ዘይኣርግ። ኣብ ሙሴ ሾፕ ዱባይ ዘይርከብ ዓይነት መመላኽዒ እንተሃልዩ፣ ዘየድልየክን ጥራይ ክኸውን ዝኽእል። ናብ ዝኾነ ክፋል ዓለም ንኹሉ ጠለባትክን ባዕልና ኢና ጠበቕ ነብለልክን። ኣድራሻና ሙሴ ሾፕ ዱባይ፣ ሕቡራት ኢማራት ዓረብ፣ ፍሪጅ ኣልመራር፣ ጥቓ ዲፕሎማት ሆቴል እዩ። ሙሴ ሾፕ ዱባይ፣ እቲ እንኮን ዘየጣዕስን ምርጫ። ሰላም ሰላም፣ ኣብ መላእ ዓለም ትርከቡ ሰዓብቲ ህድሞና ነባሪት። ኣሳልጦ ስራሕን ጸጋ ጥዕናን እናተመነና ብኽብሪ ክትከታተሉና ንዕድም። ንሎሚ ኣብ መደብ ህድሞና ጊፍትስ ንሓደ ስነ ጥበበኛ ጋሻና ክኸውን ዓዲምናዮ ኣለና። እዚ ጋሻ እዚ ተዋሳኣይ፣ ኣብ ኣልያ ዝነጥፍ ወይ ድማ ዳይሬክትን ከምኡ እውን ደራሲ እዩ። ከምቲ ልሙድ ኣብ ዝተፈላለየ ኣርእስቲ ኣተኪርና ክንዕልል ኢና። ተኸታተሉና። ህድሞና ነባሪት ምስ ስነ ጥበበኛታት እንዳዓደመት፣ ሓሳቦም፣ ጥበቦም፣ ተመክሮም ከካፍሉ ዕድል ትህበና። ከም ልሙድ ባህሪ ናይዚ መደብ ከኣ ብመሰረት ዕጩ ህያባት ይዕድል። እዚ መደብና ቀጻሊ ክኸውን ናትኩም ተሳትፎ ኣገዳሲ እዩ እሞ ሰዓቡና፣ ተኸታተሉና። ጋሻና መን ይኸውን ኢልክን ትሓስባ? እዋ፣ እንድዒ ሰርፕራይዝ ኢኽን ክትገብራና መስለኒ። በዚ ሂበክን ዘለኹ ሂንት ኸ ክትግምታ ትኽእላ ዶ? እወ፣ ብዙሓት። ገምጋም ግምግም ትኽእል ኢኻ ግን፣ እወ። ብዙሓት መሳርሕትና ስለ ዘለዉ፣ ብዙሓት ተዋሳእቲ፣ ንፉዓት፣ ብዙሓት ዳይሬክተራት ደራስቲ ኣለዉ። ስለ ዘለዉ። ደሓን ምስ ተዓዘብትና ኮይና፣ ምስ ተዓዘብትና ኮይና ተረኣናዮም ሓይሽ መስለኒ። ተረኣናዮ ሓይሽ። ዝመጸ ይምጻእ ንቀበሎ። በቃ ንቀበሎ። እስኽን ዝዓደምክንኦ ዝኾነ ይኹን። ክደግማ እየ ሎሚ ፈተውተይ ኩልኹም ምሳይ ዝደኸምኩም እንኳዕ ዝረኣየኩም። ዓስበዩ ዓስብኹም፣ ዓስበዩ። ዓስበዩ ዓስብኹም፣ ዓስበዩ። ዓስበዩ ዓስብኹም፣ ዓስበዩ። ዓስበዩ ዓስብኹም። ንውሕ ዝበልክን ቁሩብ። Thank you, thank you, thank you። ኣማን ዲኹ ሽኮር? ክንደይ ደኣ ጽባቐ ኮንካ? ኣይከማኻን። ኣይከማኻን። ገይረ መጺእ። ሶማላ ጽቡቓት። Thank you። እንኳዕ ናተይ መሳርሕቲ ኮንካ። ኣሜን። ኣብ ቅድመይ እንታይ ኣሎ ዶ ትብል ኣለኻ? እንታይ ደኣ ቀሪበናለይ? መጀመርታ ሃና ሓወይ እንኳዕ ደሓን መጻኻ። እንኳዕ ደሓን ጸናሕካ። እንኳዕ ደሓን ጸናሕኩም ኩልኻ። የቐንየልና። ንስኻ ከኣ ዕድሜና ኣኽቢርካ ብምጻኻ ብጣዕሚ ኢና ነመስግነካ። ከምዚ ንፈልጦ ቅንያት ክራማት እዩ ዘሎ። ቅንያት ክራማት ከኣ ኣብ ሃገርና ብፍሉይ ዝዝከር በለስ ኢና ቀሪብናሉ ዘለና ንሃኒ። ኣትሒዘ ባይር። እወ፣ መዓስ እያ ትውድእ ዘረባኣ ገለ ኢሉ ተሃዊኹ። ክበልዕ እኳ እዩ ተሃዊኹ። ክገርመኪ፣ ዝፈትዎ ፍሩታ ናይዛ ዓዲ ብዙሕ እንዲና ከነዛርበካ። በለስ። ጥዑይ ጌርካ ሓዚኻ። እሞ ክመረጽ ይፍቀድ ድዩ? ይፍቀድ እዩ። ደው ኣቢለ ክርኢ። ኣነ ኢለ። ንሕዝ ከኣ ንሕና? ጥዑም። እንታይ ደኣ? Thank you፣ ባስየ። መላእ ዓለም ዘለኹም ኣሕዋት። ክቡራት ተዓዘብትና፣ ንቐደም ብፍላይ ኣብ ደገ ዘለኹም ከም ትሃርፍዎ ፍሉጥ እንድዩ። ንዓይ ከኣ ክሕስ ተትሕዘኒ ስኢነ። Thank you፣ ባስየ። ብፍሉይ ጠለብ መጺኡ። ብፍሉይ ጠለብ፣ ብጣዕሚ ጥዑም። ካብቲ ደስ ዝብለካ ነገር ከኣ ኣብ ነይሩ ነይሩ ስለ ዝመጽእ መቐረቱ በቃ ምሳኻ ይጸንሕ፣ ምስ መጻኻ መሊስካ ትሕደስ። እዋ፣ ከይጸገብካዮ እዩ ዝውዳእ። ዘሐጉሰካ ነገር ከኣ ዝኾነ ይኹን ጻዕሪ ኣየድልዮን እዩ። እዋ። ክበቁል። ባዕሉ እዩ። ባዕሉ እዩ ዝበቁል። ውሽጣዊ ጽቡቕ ትምኒት ጥራይ ዘድልዮ እዩ። እዋ። ውሽጥኻ ኩሩዕ ተኾይኑስ ጥዑይ በለስ ትገብር። ድገም፣ ኣጆኻ ሃን ሓወይ፣ ድገም። ርኢካ እንዲየ ዘሎ። ከምዚ ብዕላል ኣመን ምብዛሕ ከኣ ግናያ። ክሳይ እኮ። ከምዚ እንታይ ዝበሃል ኣበሃህላ ምሽ ኣሎ። ካብ ኣፍካ ዝወፅእ እምበር ብኣፍካ ዝኣቱ ሲ ሓጢኣት የብሉ። ሓጢኣት የብሉ፣ ሓደ ይገብረካ እዩ። ካልኣይ ከዓ ብኣምላኽ ዝበኩል እንታይ ይገብር? ኖ፣ ኖ፣ ክስታይ ማለት እኮ ጥራሕ ከብድኻ ተበሊዕካ ትሓምም ኢኻ። ትሓምም። ብፍላይ ደሓን ድገም፣ ኣጆኻ። ካብዞም ከባቢና ክሳዕ ዝዛረባ። ዘለዉ ሃገራት ከዓ ኣብ ኤርትራ ጥራሕ እዩ ዝበቁል መስለኒ። ኣብ ኤርትራ፣ ኣብ ኢትዮጵያ፣ ኣብ ገለ ክፋል ጥራሕ እዩ ዝበቁል። ሕጂ ኣድቫንቴጅ ኣለና፣ ንሕናስ ብፍሉይ ኢና ነስተማቕሮ። ክስታይ ከዓ ከምዚ ምሳና ከምዚ ተላጊቡ ኢኻ ምሳና። ንኹሉ ኣኪያን እንተይበቅል። ንኽትሕዝ። ሳልሰይቲ ወሲኸ ምባእ ከለኻ ሓወይ። ብዝኾነ ዘብልዕ ተባሂልካ ሲ ክትዕረቆ ትኽእል ሰብ ምሽ ኣሎ። ከምቲ ናትካ ኢጎ ተዕብዮ። ሰብካ ከምኡ ምሽ ኸውን እዩ። ድሕሪ ንኽልቲኦም እቲ ናቶም ኢጎ ኣጥፊኦም ክዕረቑ ደሊኻ ምስ ኣቐዲምካ ብረስተ ተብልዖም ጽቡቅ ከምዚ። ምሽ? ተረጋጊኦም። ብጣዕሚ እያ። እሺ። ሕራይ ክቡራት ተኸታተልትና፣ ከምዚ ትርእይዎ ዘለኹም ዕዱም ጋሻና ሃኒ በለጾም እዩ። ኣብዚ ግዜ እዚ ሓደ ካብቶም ኣለዉ ዝበሃሉ ብክእለት ኣዋሳስኡ፣ ብፍሉይነት ድርሰቱ፣ ብዕቱብነት ኣተኣላልይኡ ዝፍለጥ ሃኒ በለጾም ኢና ሒዝናልኩም መጺና ዘለና። ኣብ ንገብሮ ዕላል ከዓ ምሳና ንኽትሓብሩ ብኽብሪ ንዕድም። ሕራይ ሃኒ ሓወይ፣ ሕጂ ብዚኣ ጸዊዕናካ ዘለና ቅድሚ ናብቲ ጊፍትስ ምእታውና ነናትና ሓንቲ ሕቶ ክንሓተካ ኢና። ኣነ ዶ ክጅምር? ኦኬ። ዝኾነ ስነ ጥበበኛ ካብ ሕብረተሰብ ሕቡእ ክኸውን ኣለዎ እዩ ዝበሃል። ኣብ ጎረባብቲ ሃገራትና እውን እዚ ዓይነት ኣበሃህላ እዚ ልሙድ እዩ። ብኣንጻሩ ግን ሃኒ ንስኻ ከም ሓደ ዝና ዘለዎ ስነ ጥበበኛ ሰብ ብቐሊሉ ክረኽበካ ይኽእል እዩ። ነዚስ ከመይ ትሪኦ ወይ ከመይ ትገልጾ? መጀመርያ የቐንየለይ። ማለት ከመይ ኢልኩም ስለ ዝዓደምኩምኒ ንዓኽንን ንህድሞና ነባሪትን ብጣዕሚ እየ ዘመስግን። ካልኣይ፣ ተሓጒሰ ከም ዘለኹ ተነገርኩኹም ትጸልኦ ዲኹም? ኖ፣ ኖ፣ ወሸለ። ብጣዕሚ ጽቡቓት ኣለኽን። Thank you. እቲ ኣዝዩ ዘሐጉሰኒ ነገር ከዓ እንታይ እዩ? ከምዚ ዓይነት ምዕሩጋት መሳርሕቲ ብምህላወይ ኣነ ብጣዕሚ ጽቡቕ ተሰሚዑኒ ኣሎ። Thank you፣ ሃኒ ሓወይ። ሶ፣ ከምዚ ገይሩ ጽቡቓት ንኽትኮና ፍቓዱ ንዝኾነ ኣምላኽ ምስጋና ይብጻሕ። ኣሜን። ኣሜን። ናብ ሕቶኺ ኤሩ ዓይነይ ክመጽእ። ካብቲ ደኹርዓኒ ነገር ኣነ ደስ ዝብለኒ ማለት እዩ። ኣብ ስነ ጥበብ ዓለም ኣትየሲ ክብሪ ካብቲ ዘውህበኒ ንዓይ ውሽጣዊ ስምዒት ጽቡቕ ዝስምዓኒ፣ እዛ ዝበልክያ ነጥቢ ኣብ ኩሉ ይረአን ይርከብን ብምዃኑ እዩ። ምኽንያቱ፣ ኣነ ስነ ጥበባዊ እየ። ስነ ጥበባዊ ማለት ድማ ከምዚ ካብ ህዝቢ ናብ ህዝቢ ዘመሓላልፍ ሓደ ላይን ማለት እዩ። ጉዳያት ስኻ በዚ ወሲዱስ ናብ ህዝቢ ልመልስ እዩ። ሕጂ ኣነ ድሕሪ ናብ ህዝቢ ኣገዳሲ ዝበልክዎ ነጥብታት ወይ ከዓ ጥዑም ኮይኑ ዝተሰማዓኒ ነገራት ከመሓላልፍ እንድሕር ኮይነ ካበይ ከምፅኦ ደለኒ? ካብቲ ሕብረተሰብ እዩ። ስለዚ ካብቲ ሕብረተሰብ ክረኽቦ እንተኮይነ ከዓ ምስኡ ክውዕል ኣለኒ። ሕጂ ኣለዉ ይበሃል እዩ፣ ከም ዝበልኪ መብዛሕትኦም እዞም ዝና ዘለዎም ሰባት ካብ ህዝቢ ክወሉ እዮም፣ ካብ ከባቢ ኩሉ ሰብ ክረኽቦም ካብ ዝኽእል ቦታስ ንፅል ኢሎም እዮም ዝነብሩ ገለ። ንሕና ግን ኣነ ከጃ ከም ኤርትራዊ ስነ ጥበባዊ እቲ ኩርዓት ዝስምዓኒ ነገር እዚ ስነ ሓሳብ እዚ ኣባና ክህሉ ደይምኽኣል እዩ። ዋላ ንሕና ከዓ ከም ኣይንቕበሎ ኢና። ምክንያቱስ ኮንታክት ምስ ህዝቢ ወይ ከዓ ርክብ ምስ ህዝቢ ተደይብልና እቲ ሒዝናዮ ንሰርሖ ዘለና ሞያ ክንረኽቦ ኣይንኽእልን ኢና። እቲ ጥበብ ከተምፅኦ ኣይትኽእልን እያ። ሕጂ ኣነ ምስቲ ማሕበራዊ ህይወት ተለይ ዝሳተፍ ድሕር ኮይነ ሲ ከመይ ኢለ እየ እሞ እቲ ንህዝቢ ዘገድስ ጸጋ ወይ ከዓ ንህዝቢ ዘገድስ ነጥቢ ከምፅኦ ዝኽእል? ስለዚ ሲ ሞር ከማን ምስቲ ህዝቢ ትውዕል ኣለካ። ምክንያቱስ ሓደ ተምሃራይ ሲ ንምንታይ ኣንቢብካ ወይ ከዓ ንምንታይ ኣብ ላይብሬሪ ኣቲኻ ኣጽኒዕካ ትብሎ ዲኻ? ሶ ሕጂ ሲ፣ ሕጊ እዩ ከማን። ናይቲ ሞያና ሕጊ እዩ። ናብቲ ሕብረተሰብ ኣብቲ ውሽጢ ክትኣቱ። ዋላ በቲ ዝገለጸ ይግለጾ እቲ ሰብ ሲ ኣብቲ ታሕቲ ክትወርድ ከማን ሕጊ እዩ። ስለዚስ ሕጊ ናይቲ ሞያ እየ ደኽብር ደለኹ። እምበር ከም ባህሪ እውን ቁሩብ ከምዚ ምሻሉ ደይክፈትዎ ክእል ይኸውን እዩ፣ ንኣብነት ኣነ ማለት እዩ። ግን ሕጊ ስለ ዝኾነ ሕጊ እየ ደኽብር ደለኹ። ኤሩ ሓፍተይ። Thank you፣ ሃኒ ሓወይ። ዝያዳ፣ ከማን ከማኻን ንዓኻን እንዳኣመሰሉ ሕጂ ምሁር ንስኻ ዳይሬክቲንግ፣ ድርሰት ተዋሳኣይ ስለ ዝኾንካ፣ ሓደ ተዋሳኣይ ኦኬ ሓራይ ገጸ ባህሪ ክርኢ ምናልባት ናብቲ ሕብረተሰብ ንገጸ ባህሪ ጥራሕ እዩ ዝኣትዎ። ንስኻ ግን ደራሳይ ኢኻ፣ ዳይሬክተር ኢኻ። ዝያዳ ልዕሊ እቲ ተዋሳኣይ ምዃን ከማን ደራሳይ ዳይሬክተር ኮይንካ ኢኻ ሞር ናብቲ ሕብረተሰብ ዲፕ ክትኣቱ ደለካ መስለኒ ዘይተጋግየ። ምክንያቱ ሲ ረብሓታት ኣለዎ። እቶም ረብሓታት ከዓ እንታይ እዮም? ካብ ብቴዎሪ ወይ ከዓ ብተሓስቦም ጥራይ ካብ ዝኾኑ ብርዩ ይኾኑልካ ረብሓታት ስለ ዘለዎም ማለት እዩ። ከም ኣብነት ሓንቲ ፅብቕቲ ክነግረክን ንዓኽን ካብ ደቂ ኣንስትዮ ስለ ዝኾንክን ትጠቕመክን እያ። በዚ ኣጋጣሚ ብጣዕሚ ዘድንቓ ስነ ጥበባዊት እያ። ኣዴና እያ እውን፣ ፅገ ተኽለሰንበት ወይ ቢጫ ዝፈልጣ ማለት እዩ። ሓደ ዓቢ ሮል ሂብዋ ኢሳያስ ፀጋይ ኣብ ፊልም ትማሊ ፀራህ ዝበሃል ካራክተር ሂብዋ። እታ ፀራህ ትበሃል ካራክተር ኢሳያስ ፀጋይ ዝፈልጣ ነይሩ። ስለምንታይ? ናቱ ክሬት ስለ ዝኾነት። ንፅገ ተኽለሰንበት ምስ ተዋህባ እታ ካራክተር፣ ፅገ ተኽለሰንበት ሓደ ባህሪ ፀኒሕዋ፣ ምስተን ሕብረተሰብ ናይ ጎረባብታስ ክሎዝ እያ፣ ትቀራረብ እያ፣ ዲፕሊ እያ ከዓ ትኣቱ ምሳሌ። ጎረቤተን ነይራ ነዊሕ እዋን ሰራሕተኛ ናይ ሓደ ገዛ ኮይና ዘገልገለት እታ ጓል ማለት እዩ። ሕጂ እቲ ብምሉኡ ኣብ ፊልም ትማሊ ዘሎ ናይ ፀራህ ካራክተር ካብታ ናይታ ጎረቤታ ኣቃውማ እያ ኣምፂኣቶ። ኢቨን ክዳውንቲ ክትሓፅብ ከላ እታ ጎረቤቶም ካብዚታ ስጋብ ኣብዚ ዝሽፍን ጎማ እያ ገይራ ትሓፅብ። ኣብዚ ተር ተብሎ እቶም እንታይ ዝበሃል? ስፒሎ። ስፒሎ። ገጅፍ ማስቲካ ትፈቱ ክትሕየኽ ከላ። ሙዚቃ ከዓ ትፈቱ። ሕጂ ካብ ሓፂባ ትደኽሞ ሳዕሲዓ ትደኽሞ እዩ ዝበዝሕ። ሕጂ ፅገ ልክዕ እታ ካራክተር ምስ ተዋህባ ኣካይዳ፣ ምንቅስቃሳታ፣ እቲ ስነ ሓሳብ ናይታ ጠባይ ብቐረባ ትፈልጦ ስለ ዝፀንሐት ፀራህ ትበሃል ካራክተር ተፈታዊት ንክትገብራ ኣኽኢልዋ ማለት እዩ። ሕጂ ከምኡ ዓይነት ፀጋታት እዚ የጋጥሙኻ። እዚኣ ኩላህና ክንመሃራ ዘለና እያ መስለኒ። ናይ ብሓቂ። እቶም ኖርማል ኮይኖም ዝስምዑኻ ነገራት ሲ ኣብዚ ርእስኻ ድሕሪ ብዕቱብ ኣቐሚጥካዮም ፀኒሕካ ሓደ እዋን ጥቕሙኻ እዮም። ሓራይ ሃኒ ሓወይ፣ ፅብቕቲ መግለፂ እያ፣ ንኩላህና ትምህርቲ እያ ሂብካና። ናብታ ካልኣይቲ ሕቶ ክንሰግር ኢና። ሓንቲ ፊልም ናይ ሕልሚ ፊልም ክትከውን መን ፀሓፊኣ፣ ኣላይኣ፣ ተዋሳእታ፣ ሰለስተ ጥቕስ፣ ቀራፂ፣ ኣርታዒ፣ ኣንፃፍ ሙዚቃ ክኸውን መን ምደለኻ? ዋይ፣ ዛራ ትምዝምዙኒ እንዲኹም ዘለኹም። ደሓን ሕልሚ ስለ ዝኾነ ኣይንምዝምዘካን ኢና። ሕጂ ሕልሚ እንታይ ድዩ? ሕልሚ ንዓኹም እዩ ሕልሚ እምበር ንዓይ ክውን ነገር ክኸውን ዝኽእል ነገር እዩ። ወይ ሓሲብዎ ፀኒሑ ይኸውን። ቴንክ ዩ። ከምዚ ባይዘወይ ጥዕምቲ ሕቶ እያ ናርዳ ሓፍተይ። ምክንያቱ ሲ በቲ ሓደ ወገን ንዓኹም ማለት ሲ ሕልሚ ምንጋር ክኸውን ይኽእል እዩ። ንዓይ ግን ፕሮሚስ ምእታው እዩ፣ ምስ ቃል ምእታው እዩ። ምክንያቱ ዘይገብሮ ነገር ክሓልሞ ብዙሕ ደስ ኣይብለኒ። ኣነ ዝሓልሞ ነገር ካገድን እያ ክገብሮ። ናይ ሕልሚ ናተይ ስቶሪ ወይ ከዓ ብሕልመይ ዝሓሰብኩ ሓሳብ ሲ ክፅሕፈለይ ዝደሊ ሰብ ኣለዉ፣ ብዙሓት ኣለዉ፣ ዓበይቲ ኣለዉ፣ ንኣሽቱ ኣለዉ፣ ገለ ግን ከም ፀሓፊ ንመን ምገበርክዎ? ነብሶ ይምሓሮ ንነብስሄር ስነ ጥበበኛ ኢሳያስ ፀጋይ ናይ ሕልመይ ፀሓፊ ምገበርክዎ። ምክንያቱ ነቶም ኣብ ኣእምሮይ ዘለዉ ስእልታት ሲ ከይነገርክዎ ዝፈልጦም ኮይኑ ዝስማዓኒ ኢሳያስ ፀጋይ ከምዚ ምሳይ ኮይኑ ሓለማ ኮይኑ ዝስማዓኒ ብጣዕሚ ስለ ዘድንቖ ማለት እዩ። ክብሪ ይኹኖ፣ መንግስቲ ኣምላኽ የዋርሶ። እታ ፅሕፈት ምስ ተፃሓፈት ከዓ ናብ ትግባረ ንክትቅየር ከዓ ኣወል ስዒድ ተዝኣልያ ከዓ ደስ ምበለትና። ምክንያቱ ኣወል ስዒድ ከም ነዊሕ እዋን ምስኡ ከም ናቱ ተምሃራይን ከም ናቱ ንእሽተይ ሓዉ ኮይነን ከም ዝኸድክዎ፣ ኣብ ርእስኻ ንዘለዉ ነገራት ወይ ከዓ ትሓልሞም ነጥብታት ወይ ጠባያት ይኹኑ ብህያው ከምቲ ኣነ ዝሓስቦ ከም ሃኒ ማለት እዩ፣ ብህያው ከርእየኒ ብጣዕሚ ዓቕሚ ዘለዎን ብግብሪ ንፈልጦ ሰብ ስለ ዝኾነ ማለት እዩ። ከተመሪፀ ዶ? ፅቡቕ መዓሽ ኮይና ምሽ? ንቐፅል። ሳልሳይ እንታይ? ኤዲተር። ቅድም ግን ክትስኣል ዘለዋ? ሰኣላይ። እዎ፣ ክንስእላ። እዎ። ሳልሳይ ከዓ ዘሐጉሰካ ነገር ብብዙሕ መንገዲ ትፈትዎ እቲ ካሜራማን ፎቶግራፈር ሓደ ንእሽተይ እዩ፣ ካልኣይ መተዓቢተይ እዩ፣ ሳልሳይ እውን ተነጊረክን ከም ትሕጎሳ ፍለጥ እዩ። ምክንያቱ ፅቡቕ ነገራት ዝሰርሕ ዘሎ እዩ። ሰማያዊ ጀሪ እዩ። ካብዞም ኣብዚ ግዜ ፅቡቕ ዕቤት ደርዩ ዘሎ። ቴንክ ዩ። መተዓቢቲ ኢና ከዓ ሻሎት ናትና ፓሽን ዘሰይም እዩ። ብሓንሳብ ስለ ዝመፀና ዝያዳ ነገር ንሱ ከዓ እቲ ኣነ ዝሓልሞ ነገር ሲ ኣብ ሲኔማቶግራፊ ከንፀባርቆ። ኤዲተራት ብዙሓት እዮም። ክልተ ክመርፅ ይኽእል እየ፣ ተሓጋገሱ ክእሉ እንዲዮም። ከም ዕቤታት ስራሕ ሓሲብካ ዘለኻ። ቴንክ ዩ። ንኸይድ በሉ፣ ሓደ በሉለይ። ካሜራማን ኮነ ክትበሉ ሓደ ጥራይ። እወ፣ ካሜራማን ብዙሓት ኣለዉ ንፉዓት ክሕግዝዎም ዝደልዩ ንዕኦም ኣለዉ። ግን ንሱ ካልኣይ ሕጂ ናቱ ካልኣይ ኮይኑ ክሰርሕ ደስ ዝብለኒ ከዓ በቲ ናቱ ኣቲቲዩድ ወይ ከዓ በቲ ናይ ኣተሓሳስባ ኣብ ልዕሊ ስእሊ ዘለዎ ባህግታት ከዓ ንሜሮን መሓሪ ሸኽሱ። እወ፣ ንዕኡ ከዓ ሕልምታት ናቱ ከዓ ይሰምዖን ይርእዮን ብቐረባ ስለ ዘለኹ እሱ እውን ክርዳእኒ ይኽእል እሞ ኣብ ሕልምታተይ ኣብ ምድማቕሲ ተራ ኣለዎ ይብል። ካሜራማን ቴንክ ዩ። ኤዲተራት ክልቲኦም ንፁራት እዮም ካሶም መድሃኔ በረኸትን ፕሮ ፒክቸርስ ከዓ በዓል ኣዶናይ ማለት እዩ። እቶም ክልቲኦም እንድሕር ሒዞማስ ማይ ጋድ ቦታ ፊልም ትረኣየካ ኣላ። ተዋሰእቲ ከዓ ክመርፅ እየ። ክመርፅ እየ። ዋው። ተዋሰእቲ። እወ፣ እንዳ ሓላማይ ጥራይ። ሕጂ ኣክቲን ተሪር እዩ ንዓይ ከም ሃኒ በለፆም ማለት እዩ። ምክንያቱ ምውሳእ ማለት ኩላ ግዜ ዝብላ ኣምር ኣላትኒ ንዓይ። ምውሳእስ ምምሳል ዘይኮነ ምዃን እንዲ። ሓደ ጠባይ ክትመስሎ ኣይኮንካን ደለካ፣ ክትኮኖ እዩ ደለካ። ኣብ ምዃን ስለ ዝርከቡ እቶም ብምሉኦም ኤለመንትስ ናይ ሓደ ተዋሳኣይ። ሕጂ ብምሉኣትክን ተዋሳእቲ ደቂ ኣንስትዮ፣ ብምሉኣቶም ደቂ ተባዕትዮ ኣብ ነንዕድሚኦም ደለዉ ደስ ብሉኒ እዮም ንዓይ ከም ሃኒ። ግን እዛ ተራ እዛ ስምዒት ትርር ኢላ እንድያ። በቃ ኣነ ደይፀግቦ ተዋሳኣይ ማለት እዩ። ብትኽክል ነቲ ናተይ ሕልሚ ክርድኣለይ ኢለ ድሓስቦ ተዋሳኣይ ኣማን ሓምድ ባድሻ እዩ። ሌጀንድ። ያ፣ ምክንያቱ ካብቶም ኣብቲ ካራክተር ሲ ድሞቱ እዮም። ንኣማን ባድሻ ሲ ስሙን ድበሃል ካራክተር ተሂብካዮ ቀዳመይቲ ድገብራ ሽጉጥ ኣውፂኡ ንኣማን ድቆትሎ። መታን ስሙን ንክኸውን ማለት እዩ። ከምኡ ዓይነት መስዋእቲ ዝኸፍል ተዋሳኣይ ስለ ዝኾነ ንሱ ደስ ዝብለኒ ንዓይ ማለት እዩ። ሓደ ደይ ተዋሳኣይ? ሰለስተ ክትፅውዕ። ኣንስቲ ኣለዋ፣ ንኣሽቱ መንእሰያት ኣብታ ሙቪ ኣለዋ። እዩ ዝምርኮስ ከዓ። እወ፣ እቶም ጠባያት እንዲዮም ዝረኣዩኒ ዘለዉ። ከምዚ ኣብ ተዋሰእቲ ከዓ ክልተ ክውስኸልኩም እየ፣ ሓደ ወድን ሓንቲ ጓልን ክውስኸልኩም እየ፣ ሰለስተ ኮኑለይ። ካልኣይ ወዲ ኮይኑ ክዋሳእ ዝደልዮ ዘይጠራጠሩሉ ማለት እዩ። ከምዚ ማልት ሲስተም ዝበሃል ኣብ ዝኾነ ይኹን ኩርናዕ ናይ ሓደ ዛንታ ክኣቱ ደልዮ ከዓ ሙሉጌታ ወዲ ዕቑቢት እዩ። ሙሉጌታ ኣረጋይ ወዲ ዕቑቢት ከዓ ነቲ ሓደ እቲ ዝመፀኒ ዘሎ ሮልሲ ክዋሰሊ ደስ ዝብል። ካብዘን ደቂ ኣንስትዮ ብሙሉኣት ግን ደልየክን እየ፣ ግን ንእሽተይ ስለ ዝኾነት ንሳ እቲ መንገዳ ከዓ ፅቡቅ ትብገስ ስለ ዘላ ከዓ ንራንዳ ከዓ ደስ ምበለኒ። ራንዳ ጓል ምዝጉን ዘርኣይ ወዲ ፈራዳይ ከዓ። ሕጂ እስከ ንሕሰብ ንግደፎ እሞ እዞም ቅድሜና ዘለዉ በዞም ሰለስቲኦም ሰባት ትዋሳእ፣ በዞም ዝነበርኩኹም ሰባት ትፀሓፍ ትእለ እንታይ ዓይነት ነገር ክትከውን ኢልኩም ትሓስቡ ማለት እዩ? ናባና ገምጢሉ ኣታሕታ። ጥዕምቲ እምበር ማለት ሲ ጭብጥ ኮይናትልክ እንዶ ተሓልመይ ማለት እዩ። ናይ ብሓቂ። እስክና ዶ? እወ። እዚኣ ደስ ትብለኒ። ንንፉዓቶም ዝሓዝካስ ሕቶ የድልየና እዩ። እወ፣ ፅቡቅ ነገር እዩ። ምክንያቱ ሲ ኣብ ዓለም ዝጠዓመት ነገር፣ ዝጠዓመት ህያብ ካብ ኣምላኽ ዝረከብናያ ሕልሚ እያ። ሕልሚ ካብ ኣምላኽ ሲ ከምዚ ኣብ ልቡ ነፊሑ ዳሃበና፣ ተኸይፉ ዳሃበና ጊፍት እያ። ምክንያቱ ኣብ ሕልምኻ ድሌትካ ክትገብር ትኽእል ኢኻ። ኣብ ሕልምኻ ዝእውደካ የለን፣ ኣብ ሕልምኻ ዝሰርቀካ የለን፣ ኣብ ሕልምኻ ዝቕሽሸካ የለን። ሕልምኻ ንዓኻ ጥራይ ተዋህበካ ጊፍት እንድያ። ሕጂ እታ ጥዕምቲ ነገር ከዓ በዞም ሰባት እዚኦም ክትከውን ከላስ ማዕረ ክንደይ ጥዕምቲ ከም ትኾን ንክትርዳእ ኢለ። ሓንቲ ኸ ተሪፋትካ ኣላ። እንታይ? ሳውንድትራክ። ሳውንድትራክ ከምዚ ሲክሚክ የብላን። እዞም 38 ሃዋርስ ዝበሃሉ ሶም፣ ምክንያቱ ድራእኽዎ ስለ ዘለኒ። ቸዋል ምስኦም ብዙሕ ስራሕ ኣይሰራሕኹን፣ ግን ካብ ዝረኣኽዎ ስለ ዝኾንኩ ሶም ነቲ ናይ ሳውንድትራክ ኣብ ናትና ደረጃ በዚ ሒዝናዮ ዘለና ሌቨል ሲ ብትኽክል ዝተረድእዎ ኮይኑ እዩ ዝስምዓና። ስለዚ ሶም ተዝገብሩለይ ንዓይ ዋው። ኣብኣ ከለኻ ንሓወይ ክሓተካ ኣይተሓሓዝን እንድያ ምስኣ፣ ግን ናተይ ፅቡቅ። ርእይቶ እንድያ። ኣነ ግን ጋዕዛ። ሳውንድትራክ ሲ እወ ስኻ ደኣ ትምልሰለይ። ሳውንድትራክ ኣብ ዝኾነ ሙቪ ዝሰማዕኮ ብጣዕሚ እዩ ጥዑም። ልዕሊ እቲ ሓደ ኦሪጂናል ንደርፊ ኢሉ ዝስራሕ ደርፊ ስኒ እቲ ሳውንድትራክ ይጥዕም። እንታይ ይኸውን ንኹላና ማለት እዩ። እንታይ እቲ ምስጢር ኢልካ ትሓስብ? ኣነ ከም ናተይ ርድኢት እንታይ ይመስለኪ ናርዳ ሓፍተይ? ሳውንድትራክ እቶም ነቲ ሳውንድትራክ ዝሰርሕዎ ሰባት ምስቲ ንሰርሖ ዘለና ዛንታ ንሕና ዘይስተባሃልናሉ ግን ነንፀባርቆ ዘለና ኣጣሚሮም ርእይዎ ስለ ዝኾነ እዮም። ትሕዝኒ ክባላይ ሕጂ ንሕና ክንዋሳእ ከለና ብዛዕባ እቲ ስምዒት ጥራይ ኢና ንሓስብ። ንሶም ግን ነቲ ተዋሳእናዮ ስምዒት ተቐቢሎም ሳውንድትራክ ከንፅፍሉ ከለዉ ክልተ ነገራት ወይ ክልተ ኣፅዋር ሒዞም እዮም ዝገጥሙ ዘለዉ። ሕጂ ከላግብዎ ከለዉ ፊል ስለ ዝህቦም ንዕኦም ዝያዳ ከዓ ዲቴይልስ ኣትዮም ንክሰርሑ ይሕግዞም። ንኣብነት ስኽ ብለኪ ሰፋያ እዮም ንብሎ ሓደ ንፉዕ ሰርቶ ፅቡቕ ጨርቂ ረኺቡ ኣሎ። ፅቡቕ ቅርፃ ጓል እንድሕር ረኺቡ ሲ ከመይ ዓይነት ክዳን ክሰፍየላ ዝኽእል ነታ ጓል ንሕሰባ። ምክንያቱ ፅቡቕ ጨርቂ ሒዙ ኣሎ፣ ዲዛይን ናይ ብቕዓቱ ኣመን እዩ። ናይታ ጓል ተውህቦ ከዓ ዝዓበየ ሓይሊ ይህብዎ ኣሎ። ፅባቐ ናይታ ዝስራሕ ዘሎ ነገር። ሕጂ እቶም ሳውንድ ትራክ ዝሰርሑ ከዓ እቲ ንሕና ነንፀባርቆ ስምዒት እሶም ይርእይዎ እዮም፣ ረኣይቱ እዮም ንዕኡ። ተዘን ንክበሃላይ ኣነ ዝገብሮ ነገር ካብ ኣነ እቲ ዝሪኦ ዘሎ ሰብ ዝያዳ እውን ከስተማቕሮ ክእል ወይ ከዓ ክንፅረሉ ስለ ዝኽእል ምስ ረኣይዎ ንዑ ዝምጥን ሳውንድ ትራክ ክገብሩ ከለዉ ጌጋታት ኣይፍጠርን እዩ። That's why እቲ ሳውንድ ትራክ መቐረት ይህልዎ። ከም ተወሳኺት ናይ ክውሳል ደስ ዝብለኒ መስለኪ፣ ንሕና ካብኣ እንታይ ንዕዘብ መስለኪ፣ ክንዋሳእ ከለና ከምቲ እቶም ሳውንድ ትራክ ዝሰርሑ ነቲ ስምዒት ፊል ዝገብርዎ ከምኡ ፊል ጌርና ክንዋሳእ እንድሕር ፈቲና ፅቡቕ ነገር ከነንፀባርቕ ንኽእል ኢና። ሓሳበይ ተረዲእኻኒ ተስፋ እገብር። እስከ እምበኣር ብሓፂሩ ነቲ ትገብሮ ከምቲ ሰብ ዝሪኦ ዘሎ ጌርካ ክትሪኦ ኣለካ መጀመርያ ንስኻ። ሕጂ ንሶም ከኣ ነቲ ዝገብርዎ ዝርእይዎ ነገር ስለ ዘለዎም እዮም ፅቡቕ ድመፀሎም። ናተይ ርእይቶ እያ። ኣነ ኣብዚ ሲ ከም ደራፊት መጠን ሓቂ ዘረባ ከማን እቲ ዝፈትዎ ነገር ኣብ ሳውንድ ትራክ ሲ በጋጣሚ ኣብ ብዝሒ ዘለዎም ብሕጂ ዝፈሪ ዘለዎ ስራሓት ብሕጂ ዝወፅን ፈርዩ ዝፀንሐን ሲ ተሳቲፈ ኣለኹ። ሕጂ ሳውንድ ትራክ ተባሂሉ ዝጥቀስ እቲ ምስ ክብ ሓፍን ለጠቕን ናይ ስምዒታት ዝመፅእ ሙዚቃታት እዩ። ብድምፂ ጥራይ ዝመፅእ ኣሎ፣ ብሙዚቃ ጥራይ ዝመፅእ ኣሎ። ነታ ሙቪ ተባሂላ ትስራሕ ድማ ሓንቲ ሶንግ ኣላ፣ ደርፊ ኣላ ማለት እዩ። ከም መኽፈትን ወይ ከም መዕፀውን ትቐርብ ከኣ ኣሎ። እዚ ሕጂ ከምቲ ዓንተወይ ዝበሎ ብልክዕ እቲ ኣነ ከም ሳሌም ማለት እዩ፣ እቲ ድርሰት ልክዕ ከምቶም ተዋሳእቲ ይወሃበኒ እዩ። የንብቦ እየ። ዜማ ዲኻ ክትሰርሓሉ? ንርእሶም እቶም ተውፅኦም ድምፅታት ኣለዉ። ናይ ሓዘን እንተኾይኑ ሲ ዝወፅእ ድምፂ ኣሎ። ናይ ሓጎስ እንተኾይኑ ዝወፅእ ድምፂ ኣሎ። ፍሉይነት ኣለዎ። ሓንቲ ሕጂ በዚ ከምዚ በዚ ኣጋጣሚ እዚ ኸዓ ዝበዝሐ ኸዓ ዝመርፅዎ ዓይነት ከኣ ዘመናዊ እዩ። ዘመናዊ ኸዓ ሓይሊ ኣለዎ ማለት እዩ። ዋላ ኣብዚ ነፍርዮ ዘለና ስራሓት ሲ ጎኒ ጎኒ ተራ ኣለዎ። ግን ጥራይ ነታ ሙቪ ተባሂላ ጥራይ ክትቅበር ኣለዋ ኮይኑ ዘይኮነ እዚ ከም ናይ ጎረባብትና ንሪኦ ገለ ካብቲ ሙቪ ወይ ከም ብሓድሽ ወይ እቲ ደራፋይ መፂኡ ተሳኢሉ ከም ደርፊ ከዓ ተዝስቀል ነይሩ ከዓ ነቲ ናይ ዘመናውነት ዘሎ ደርፍታትና ከዓ ከተስኦ ይኽእል እዩ። ናይ መወዳእታ ምሕፅንታይ ከዓ ኣብዚ ኣጋጣሚ ክነግረካ፣ ልክዕ ሳውንድ ትራክ ተባሂሉ ኣብ ዓበይቲ ናይ ስታንዳርድ ናይ ዓለም ዘለዎ ናይ ሽልማት ኣዋርድ ሲ ብስርዓት ናይታ ሙቪ ተባሂሉ ዝሽለም ይወዳደር እዩ። እቲ ኦሪጂናል ስኮር፣ ያ። እዋ፣ ቢሊ ኢሊሽ እዩ፣ ሌዲ ጋጋ ዝበዝሐ ዓመት ዝዕወታሉ እዩ። ከም ኣብነት ማለት እዩ። ኣብዚኣ ክምሕፀነኩም ዝደሊ ንዓኻን ንመሳርሕትኻን ኩሉ ግዜ ኣነ ክመፀኒ ከሎ እቲ ስራሕ እታ ሙቪ ተወዲኣ ተሳኢላ ተቐሪፃ ክትስቀል ክልተ ሰለስተ መዓልቲ ንምስቃል ክጓየዩ ከለዉ ሽዑ ደራፋይ ንዓ ሙዚቃ ስራሕ ይመፅእ። ኣነ ሕጂ ንኩሎም ማለት እዩ ምስቶም ምሳይ ሰሪሖም ዘለዉ ደደይ ስእሊ ክትጅምር ከለኻ ነቲ ተዋሳኣይ መሪፅካዮ ዘለኻ ክትህቦ ከለኻ እታ ስክሪፕት ልክዕ ከዓ ንዕኡ ነቶም ናይ ሙዚቃ ዝበሃል ዘለዉ ነቲ ደራፋይ ዝበሃል ዘሎ ክወሃቡ ኣለዎ። ግዜ ይወሃቦ ይስራሕ። ሽዑ ከዓ ዝበለፀ ነገር ይመፅእ። ብከምዚ ክዓቢ ስለ ዝኽእል እዛ ምሕፅንታይ እዚኣ ኣብኡ ከለኹ ከዓ ክትወስደ። Thank you። እዛ ማራ ኣገዳሲት ነገር እያ ሳሌም። እዛ ትብልያ ዘለኻ ምስ ኩላትና ክንገብራ ዝግባኣና ከምቲ ዓንቱ ዝበልኩኹን ሕጊ ዝበሃል ነገር ኣሎ ኣብ ሞያ። ሕጂ ብሕጊ ንሓዛ። ከምዚ ደስ ኢልካ ትገብራ ደስ ኣይበለትካን ትገድፋ ገለ ደይኮነት ሕጊ። ሕጊ ኩላ ግዜ ቀያሪ ስለ ዝኾነ ማለት እዩ። ብሕጊ ክተሓዙ ዝግብኦም ኣገባባት ኣለዉ ኣብ ስራሕና። ከምዛ ዝበልክያ ሳውንድ ትራክ ዝገብር፣ ሜክኣፕ ዝገብር፣ ሓፈሻዊ እቲ ክሪው ከይንዝርዝሮ ከይነውሕ ሕጂ ግዜ ንብምልኦም እታ ስክሪፕት ክትበፅሖም ትክእል ኣለዋ። ምክንያቱ እቲ ደራሲ ሓደ ዓለም ዝፅሕፍ እዩ፣ ሓደ ዓለም እዩ ዝፈጥር። እታ ዓለም እቲኣ ከዓ ኩሉ ሰብ ክፈልጣ ክኽእል ኣለዎ። ነፍሲ ወከፍ ኣብቲ ሞያ ዘሎ ሰብ ኣብታ ስራሕ ዘሎ እቲ ሞያዊ ነታ ዓለም ክላለያ እንድሕር ኮይኑ እታ ስክሪፕት ክትወሃቦ ክትክእል ኣለዋ። እታ ስክሪፕት ምስ ተላለየቶ ኣስተውዕላ ሕጂ ሓንቲ ዓለም ሓደ ደራሲ ሓንቲ ዓለም እዩ ዘሎ። ነዛ ዓለሙ ንብምልኦም ሞያውያን ሂብዎም ኣሎ። ንምንታይ ይህቦም ኣሎ? ነታ እሱ ፈጢርዋ ዘሎ ዓለምስ በብሞይኦም በየናይ ዳይሜንሽን ይጥምትዋ ንሶም። ሜክኣፕ ዝገብር ድሕሪ ኮይኑስ ነታ ዓለም እቲኣስ እንታይ ዓይነት ሜክኣፕ ሒዙ ክቐርብ ኣለዎ? ሳውንድ ትራክ ዝገብር እንተኮይኑስ ነታ ዓለም እቲኣስ እንታይ ዓይነት ሳውንድ ትራክ ሒዙ ክቐርብ ኣለዎ? ሶ በብሞይኦም ምስታ ዓለም እቲኣስ ከላግቦም ዝኽእል ነጥቢ ክፈጥሩ ስለ ዘለዎም እተን ስክሪፕት ኣቐዲመን ክወሃባ ክኽእል ኣለወን። ከምቲ ንሓደ ተዋሳኢ ምስ ሃብካዮ ካብ ምምሳል ናብ ምዃን ዝሰጋገረለን እታ ስክሪፕት ሓደ ዝኾነ ይኹን ሞያዊ ኣብታ ሞያ ዘለኻ እታ ስክሪፕት ክትወሃቦ ትክእል ኣለዋ። ናቱ ዓለም ዘይኮነስ ነታ ዓለም እቲኣስ ብናቱ ቪው ክሪኣ መታን። ስለዚ ነጥቢ ዘምፃእኽያ ሲ ብሽመይ ኣርባዕተ በለስ በልዒ ፈቃድ እዩ። የቐንየልና። ሓወይ። በለስ ስለ ዝኾነ። እሺ። ኦኬ፣ ገንዘብ። መርሓባ። ኣነስ ዓንቶ እየ ዘንጊዐክኒ፣ ካልኣይቲ ገይረ ኣለኹ። ብማይ ደሓኒ። መርሓባ። እሺ። ኣብዛ ሳሌም፣ ኣብዛ ናይ ሳውንድትራክ ትዛረብያ ዝጸናሕኪ ግን ብመልክዕ ክሊፕ እቲ ደራፋይ ኣክተራት ገይሩ ገለ መለ ተዝሰርሖስ ብዝያዳ ምጸበቐ ኢልኪ ጸኒሕኪ መስለኒ። ዝተሰርሐ እኮ ኣሎ መስለኒ። መዓት። ብመልክዕ ክሊፕ ዝተሰርሐ ኣሎ፣ ናይ ሳውንድትራካት ነበረ። ግን እንድዒ ከማይ ዲኹም ኣይፈልጥን እምበሪ፣ ኣብቲ ሳውንድትራክ ከሎ ይጥዕመና፣ ይፎኽሰኒ ክሊፕ ዝተሰርሐ። እስካብ ምንታይ እዩ? ካብታ ዓለም ስለ ዝወፁ። ምሽ? ኦኬ። ምክንያቱ ሲ ዋላ እታ ክሊፕ ክሰርሑ ከለውስ ብዛዕባ ኣብታ ዓለም ኣትዮም ብዛዕባ ነታ ዓለም ጠሚቶም እንተዝሰርሕዋ እታ ስምዒት፣ ለሰይ ሲ ናይ ታይታኒክ ድሕር ከም ኣብነት ፀዊዕናስ ናይ ሲሊን ደርፍስ ክሊፕ ተሰሪሕላ እዩ። እታ ክሊፕ እታ ደርፊ ክትስራሕ ከላ ብዙሕ ክትዕ ነይሩ ኣብቲ እዋን እቲ ምስ ጀምስ ካሜሮን ናይታ ፊልም ዳይሬክተር ሲ ብዙሕ ነገር መፅዩ። ምክንያቱ ኣብታ ዓለም እቲኣ ጠሊቖም ስለታ ደርፊ ዝሰርሕዋስ ማዕረ ማዕረ እታ ሙቪያ እታ ኣውዲዮ ወፅያ። ሕጂ ኣብኡ ብዙሕ ክትዕ ነይሩ። ግን እቲ ዝያዳ ከዓ ዘሐጉሶ ከዓ ክሊፕ ክሰርሕዋ ከለዉ ከዓ ኣብታ ዓለም እቲኣ ኮይኖም እዮም ሰሪሖማ። ኣብ ዓድና መፂእኽን እንድሕር ርኢኽኖ ከዓ ዓብዪ ነጥቢ ኣለና። ፈቲሐ ዶ ክምርዓወኪ እንድሕር ርኢኽና ኮንክን ናይ ስነ ጥበበኛ ኤፍሬም ካሕሳይ ወዲ ኳዳ፣ በየነ ሃይለማርያም ዝፀሓፋ ግጥሚ ኣላ። ፈቲሐ ዶ ክምርዓወኪ ትብል ግጥሚ ስነ ጥበበኛ መሓሪ ፍሒራ ዝደረፋ ደርፊ ኣላ። እታ ደርፊ እታ ሙቪ ምስ ተወደአት እያ እታ ስራሕ መፅያ። ኣይ ቲንክ ሕጂ ጌጋ ክለኣለዩ እምበር ኢቭን በታ መንገዲ ናይታ ግጥሚ እቲ ኣርእስቲ ናይታ ሙቪ ኮይኑ ከም ጌጋ ክለኣለይ ኳዳ ክእርመና ማለት እዩ። ማዕረ ክንደይ ሓይሊ ስለ ዝነበሩ ኣብታ ዓለም ናይታ ሙቪ ኣትዮም እዮም እታ ስራሕ ሰሪሖማ ብግጥሚ ፅሒፎማ። ከምኡ እውን እቲ ዜማ ተሰሪሑ እቲ ክሊፕ እውን ተዳልዩ። ሕጂ እታ ክሊፕ ክትሪኣ ከለኻ ናይ ፍሒራ ኣይኮነትን። እታ ግጥሚ ናይ በየነ ሃይለማርያም ኣይኮነትን። እታ ክሊፕ፣ እታ ግጥሚ፣ እታ ደርፊ ናይ ፈቲሐ ዶ ክምርዓወኪ ዓለም እያ። ናይታ ሙቪ እያ። ብፍፁም ተኣምር እታ ክሊፕስ ናብ ካልእ ዛንታ ናብ ካልእ ሓሳብ ኣይትወስደካን እያ። እዛ ኤሩ ድበልክያ ሲ ካብታ ዓለም ወፂኦም ስለ ዝሰርሕዋ ናተይ ግምት እዩ ባይዘወይ ከምኡ ኮይኑ ዝስምዓና እዩ። ካብታ ዓለም ወፂኦም ስለ ዝሰርሕዋ ደለዎ እዮም ካልእ ዳይሜንሽን ትሕዝ ንሳ ወይ ካልእ ዓይነት ዓለም ትፈጥር ደላ። ኦኬ፣ ኣለያሲ ወሳኒ እዩ ማለት እዩ። እወ፣ እቲ ነታ ክሊፕ ዝሰርሓ ደሎ ሰብ ዋላ ካልእ ዳይሬክተር ይኹን ሲ ሕጂ ለሰይ ዳንኤል ጠዓመ ብዛዕባ ናይ ማጨሎ ዝሰርሓ ናይ ሙቪ ክሊፕ ሰሪሕዋ ነይሩ። ንዓኣ ክዛረብ ሓሳብ። ያ ክሊፕ ሰሪሕዋ ነይሩ እዩ። ሕጂ ንፁር ስለ ዝኾንኩ ንፁር ዘረባ ክዛረብ ስለ ሓይሊ ዘለና ኣነ ከዓ ክነግረክን ማለት እየ። ዳንኤል ጠዓመ ኣብታ ክሊፕ ኣምፂኦ ዘሎ ሓሳብ ዋው ሻሎ ሟ ዝኾነ ሓሳብ እዩ። ብጣዕሚ ኣድኒቐያ እታ ክሊፕ። ግን ዓለም ናይታ ፊልም ማጨሎ ኣይኮነትን። ተረዲእኽኒ? ሕጂ እታ ክሊፕ ክትሪኣ ከለኻ እታ ሙቪ እንተሪኢኻ ደራኽብ ነገር የብለን። እታ ፊልም ብቐረባ ስለ ዝፈልጣ እታ ክሊፕ እውን ስለ ዝረኣኽዋ። ሕጂ እዚኣ ፓወር ናይታ ክሊፕ ኣይኮንኩን ደጉድል ዘለኹ። ብጣዕሚ ዳይናሚክ ዝኾነ ኣይድያ ኣውርኤ፣ ብፍላይ ኣብታ ናይ ዳስ ዝገበራ ነጥቢ ሲ በዚ ሓዘንተኛታት በዚ ኸዓ መርዓ ዓለም እዩ ነፃፂሉ ከርእየና ፈቲኑ። ግን ኣብ ዓለም ናይቲ ሳውንድትራክን ኣብ ዓለም ናይቲ ሙቪ ስለ ንዛረብ ዘለና ምስታ ፊልም ከተራኽብ ዝኽእል ዛዕባ የብላን እታ ክሊፕ። ከምኡ ዓይነት ነገር ኣጋጥመካ እዩ። ሕጂ ነዚኣ መፍትሒታ ግን እንታይ ካብታ ዝበልኩኽን ኣብታ ዓለም ናይታ ስቶሪ ኣቲኻ ክትሰርሖ እዩ ዘለካ። ብጣዕሚ ደስ ዝብል መግለፂ እዩ። ንሃኒባል ሲ በዚ ኣጋጣሚ እዚ እንታይ መሲልካ ንሰብ ሲ ልክዕ ከምቲ መሰልቲ ዝብልዎስ ብደጊኡ ርኢኻስ ሕጂ በቃ ከምዚ ተዋዛያይ እዩ፣ ሕዉስ እዩ፣ ኣብ ኣፍልጦ ዘለዎ ብስለቱ ድማ ከምዚ ንሪኦ ዘለና እዩ። ስለዚ ከየድነቕኩኻ Thank you. Thank you. ሕራይ ሃኒ፣ ሳልሰይቲ ሕቶ ናባይ እንድያ። ግን ቅድሚኡ ግን ኣዛናይ ዝኸውን መደብ ንእሽተይ ሰሪሕና ኣለና እሞ ናብኣ ክነብለካ። ኣብ ህድሞና ጊፍትስ ከም ዘለኻ መጠን ሲ ገለ ነገራት ኣብ ፈይ እናበልና እንታይ እየን ዝሒለና ንዘረባ? ኣነ ባይ ዘ ወይ እንታይ በቲ ደስ ዝብለኒ ዓውዲ ወይ ከዓ በቲ ከምቲ ኣንተ ዝበልኩ ሕልመይ ዝኾነ ሞያ ንዕልል ስለ ዘለና እዞም ተዓዘብትና ዳ ከይነሰልችዎ እምበር ውዒልና ተናሓድረሉ ይምፅና። ማለት ካብዚ ወፃኢ ብዙሕ ዕላል ስለ ዘይብርሀኒ። ሓቅኻ። መርሓባ። ዓስበዩ ዓስብኹም፣ ዓስበዩ ዓስብኹም፣ ዓስበዩ ዓስብኹም፣ ዓስበዩ ዓስብኹም። ሃኒ ዝነበረ ውድድር ናትኩም ትሽዓተ ኣወዳት ኢኹም ነይርኩም። ሕጂ ብጀካኻ ሸሞንተ፣ ናይ ሸሞንተ ኣወዳት ካብቶም ምሳኻ ዝነበሩ ኣስማት ኣሎ ኣብዚ ዕጫ ማለት እዩ። ሓንቲ ከተልዕል ኢኻ። ድሕሪኡ ኣብዚኣ ሳሊ ገምጥልያ እባ። እንታይ ኣብ ድህሉ እዚኣ? እዚኣ ፍልይቲ ዓይነት ናይ ዕጫ ስፒን እያ። ኣብዚኣ እተን ዕጫታት ኣለዋ ኣብዚኣ። 14 ሓባ። ዋጋ 100 ክሳብ ዋጋ 600 ማለት እዩ። ስለዚ ነዚኣ ምስ ዘረት ከምዚኣ ኣብታ ዝዓለበታ። ቅድሚኣ ግን ካብዚኣ ከልዕል እንድዩ። እዋ። እቲ ዝመረፅካዮ ወዲ ክንድውለሉ ኢና። ኦኬ። ትድውለሉ ኢኻ። ንስኻ ትድውለሉ ኢኻ ባዕልኻ። ሽዑ ዕጫ ገብረልካ ኣለኹ እሞ መርቐኒ ክትብሎ ኢኻ ማለት እዩ። ክምርቐካ ዶ ክብሎ? ክትምርቕ፣ ንዓኻ ከመይ ኢኻ ምርቕ ዲኻ? ምሩቕ ዲኻ ክብሎ? ምሩቕ ዲኻ ክትብሎ ኢኻ። እታ ናይ 600 ክትበፅሕ ኣለዋ ኣብኣ። ዋ፣ ደሓን፣ ኩሉ ሓደ እዩ። ኣነ ሓፍቲ ደሓን ትሕብር ምሽ? ኣብኣ፣ ኣብታ ናይ 600 ሒዘ ፀንሕ። ግምጥል ኣቢልካ ሽዑ ናብኣ ክትመሰልሽ? ኣብኣ ሒዘ ፀንሕ። ኣብኣ ሒዘ ፀንሕ ሲ ሓንቲ ነገር ክዕለክን ሓደ ቆልዓ ሲ ምግቢ ቀሪቦም ሲ ብላዕ ኢሎሞ። እቲ ቆልዓ ኣብ ገዝኡ ምስ ናይ ኣመጋግባ ዲሲፕሊን ይብሉን። እቶም ገዛ ስድርኡስ ሸለል ይብልዎ እዮም ክምገብ ከሎ ዲሲፕሊን ኣይትሕዝዎን እዮም። ሕጂ ጠገለ ስለ ዘይብሉ ይበላልዑ ዋላ እንዳ ሰብ ተኺዱስ ሴም ከማይ ክገብር። እንዳ ሰብ ገዛ ምስ ወሰድዎ ከምታ ዝለመደ ኣብ ገዝኡ እዩ ዝገብር ዘሎ። ሕጂ ይበልዕ። እቶም ስድርኡ ተሰኪፎም እዮም። ሕጂ እቲ ቆልዓ በዝን በዝን ኣቐሚጡ ምሽ በዚ ኸዓ ሒዙ ቆልዓ እዩ። ኣታ ኢልዎ ኣቦኡ፣ እንታይ ትገብር ኣለኻ? ኢሎስ ሒዘ ፀንሕ። ኣያና ሒዘ ክፀንሕ። ኣብታ ናይ 600። እዚኣ ሲ ማዕረ ክንደይ ዕድለኛ ሰብ ኢና ክንሪኣ። ምዃኑ እንዲ ዝፍትና ዘሎ ሃኒ ዕድለኛ ድዩ ይኮነን እምበር ንፈልጥ። ኖ። ብሽም ናይቲ ሰብ ዳሞ። ብሽም ናይቲ ሽመይ እንተኮይና ፍሉጥ እዩ ክትበፅሕ ዋላ እታ ሽዱሽተ ሲ ነጥቢ ጌርኩም 2-0 ወስኹላ። ቤኒ ትጅምር ሕሸካ በዚኣ ዋላ በዚኣ? ናይ ቅድም ሰብ ቅድም ሰብ ንኽሪኦ። እምበር ንክፈልጦ። ናቱ ሕጊ ናይ ምስሓብ ከዓ ትበሃል ምሻጥ። ንረፀ። ሽክሽያ። ሽክሽያ። ሕራይ። ቴንክ ዩ። እታ ፅብቕቲ ነገር ኣብ እቲ መጀመርያ ዝነበረ ፕሮግራም ሲ እቶም ትሽዓተ እዚኦም ኣሕዋት ክንወዳደር ከለና ኣዝዩ ፅቡቕ መንፈስ ነይሩ። ብጣዕሚ ፅቡቕ፣ ብጣዕሚ ማለት እዩ። በዚ ኣጋጣሚ ንህድሞና ነባሪት እንሻሎ ክብሪ ክህቦም ደስ ዝብለኒ እዩ። ምክንያቱ እቲ ዓይነት ነገር ምፍጣሮም ነቶም ዋላ ብዝኾነ ኣጋጣሚ ስራሕ ድዩ ብኣቃውማ ንነብረሉ ቦታ ሲ ተረሓሒቕና ዝነበርና ስነ ጥበባውያን ከም ተኣኻኸቢ ገይራትና እያ። እቲ ኣጋጣሚ ኣዝዩ ደስ ዝበለኒ ከዓ ብድሕሪኡ ከዓ ናትክን ዝቐፀለ ፕሮግራም ማለት እዩ። እዚ ብጣዕሚ ኢኽን ፅቡቕ ነይርክን፣ ብጣዕሚ ማለት እዩ። እታ ተሐጉሰኒ ከዓ ኣባል ናይታ ዝነበረት ጥዕምቲ ኣሃዱ ምንባረይ እዩ። ሶ ፅቡቕ ስለ ዝቐፀልክን ከዓ ንዓኽን ዝነበረ መደብክን ትገብሮ ዝነበርክን ኣስተዋፅኦ ስምዒታትክን እዚ ንተዓዛባይ ናትክን ሬስፔክት ጌርክን ክትሕግሶ ትቃለስኦ ዝነበርክን ገለ ብጣዕሚ ደስ ኢሉ። ልዕሊ ኩሉ ናትክን ውህደት ፍቕሪ ክትምገባ ከለኽን ብሓንሳብ እቲ ናፅነትክን ብጣዕሚ ደስ ኢሉኒ። ኣብ ብምሉኡ ስነ ጥበባውያን ከምኡ ዓይነት ስምዒት ክህልወና እግዚኣብሔር ፍቓዱ ይኹን። ሶ ህድሞና ነባሪ ሲ ቴንክ ዩ ተበልኮን ፀገም የብሉን መሰለኒ። ንኹሉ ወኪልና ማለት እዩ። ያ ሕጂ ከፍቶ ድየ? ኣታ ከፍታ ኣለኹ። ፈታ ፈታ። ኣታ ከፍታ ኣለኹ። እታ ግን ስምዓኒ ክነግረካ። ኣብ ባህለይ ሲ ነዊሕ ሽሙ ዝነበረ ሰብ ካብቶም ጀማዓና እስኪ ክንዝክር። ኩሎም ኣሽማቶም ኣሌክ ሓፃርያ ሽሙ ሳንድሮ ማለት እዩ። መርሃዊ፣ ኤሳው፣ ኣማኑኤል። ኣማኑኤል እውክኖ ሽሙ። ኣሌክ እውን ኣሌክሳንደር። ኣሌክሳንደር። ኣይንዘራዘር። መርሃዊ። መርሃዊ። መርሃዊ፣ ኣሌክሳንደር፣ ኣማኑኤል፣ ኤሳው። ኣሮን፣ ኤሳው፣ ከረን፣ ከረን እንታይ ወዳ ከረን? ዩኤል። ኤፍሬም ከረን፣ ዩኤል ነይሩ። ሓፀርቲ እዮም ሽሞም። ኩሎም ሓፀርቲ ኣማኑኤል። እዮም ሽሞቶም። ኣንታ ዕድለኛ እየ ስለ ዝወዲ። ዋ፣ ሕጂ ሲ ማለት እዩ ክንዛረብ ከለና። ሕረ ገምታ ዕድል ክበክል ዳ ሓንቲ ዕድል። ከምታ ሓንቲ ሕቶ ሓትካኒ ሓንቲ ዕድል። እታ ወረቐት ሞ ነዋሕ ዶ ኣይኮነትን ኣርእየና። ና ማት ግምት ስዳ ሞ ግምት። ሳንድሮ። ሳንድሮ ኣሌክ። ኤሳው። ኤሳው። ሞደሻ ዶ ኾን? ኤፍሬም። ሞደሻ። ሞደሻ። ኣማኑኤል ሞደሻ። ኣማኑኤል። ኤሳው። ኣዋጢሩ ነበርና። እቺ የኹላ ግዜ ጊፍት ክንብል ከለና፣ ጊፍት ክንብል ከለና። ወይ ከዓ ዮናስ ከዓ። ዮናስ ከዓ። ዋ፣ ጥርሓ የለን። ዋ፣ ጥርሓ የለን። ሓደ፣ ክልተ፣ ሰለስተ። ደድሕሪኣ ክትከይድ እዛ ዕድል እዚኣ። ኣብቲ ናይ መወዳእታ ዝነበረ መድረኽሲ ቶፕ 5 በጻሕኪ ነይርኪ። መቸም ኣብ መንጎ መንጎኻ ግበር ነይሩ ኣጋጣሚታት ናይ 8 መጋቢት ናይ ገለገለ። ናይ ባጽዕ። ኣብኡ ከዓ ናሽናሹስ ውድድራት ግበር ነይሩ። ኣይትኣምንን ኢኻ፣ ሰለስቲኡ ተዓዊታትሉ ብኣቋራጭሲ። ዕጫኸ ሰተት ኣይተብላና። ዕጫ እያ ዳርጋ ዝበዝሕ ሓሊፋ። እንተዘረበ ኣብ ቀዳማይ ውድድር ሲ ማራ ዕድል ኣለኪ ማለት እዩ። ብጣዕሚ። ሞረሻ ሓወይ፣ በዚ ኣጋጣሚ ኣመስግነኒ። ሞረሻ ኣመስግነኒ። ኣቲ ተጋጊኺ። ዋያ። ሞረሻ ገምጢሎም ኣንቢቦማ እዮም። ዋ። ሞረሻ። ራስና የደሎ ጆ። የራስና የደሎ። ኣዚ ተጌጋ ገምጢለ ኣንቢብያ። ንግደፈና። መን ክትከውን ትኽእል ሞደሻ? ቻይናዊ፣ ቻይናዊ። ኣማኑኤል ሞደሻ በፂሓቶ ኣላ። ኤማ ሓወይ። ዝፈትዎ ሓወይ ከዓ እምበር። ሕራይ ሃኒ ሓወይ፣ እዛ ስፒን ንመጀመርያ ግዜ ብኣኻ ኢና ንምረቓ ዘለና። ኣብ ቀጻሊ ከማን ውጽኢታዊት ተኾይና ቀዋሚት ናይ ህድሞና ጊፍት ናይ ዕጫ ክትከውን እያ ማለት እዩ። ትኹን እዚኣ፣ ትኹን። እሞ ትድውለሉ ዶ? ትድውለሉ ባዕለይ። ባይ ዘ ወይ። ኣብኡ ከለና ግን ተዓዘብቲ ማለት ባሱ ጫማ፣ ጅሮሎ፣ ካርድ ሞባይል፣ መስዳድ ጭሕሚ፣ ማክኔታ፣ ማግ ናይ ማኪያቶ፣ ታሰት ማለት እዩ። እዎ፣ ታሰት፣ መውዓይ ማይ፣ ቦይለር፣ ናይ ገጽ ስቲም፣ እንታይ እዩ? ኢርፎን፣ ዋየርለስ፣ ዋየርለስ፣ ኤርፓድ፣ ጨና፣ ናውቲ ሜክኣፕ፣ ታፓክ፣ ካምቻላ፣ መጻረይ ማይ፣ ጃኬት፣ ቱታ ኮምፕሊት። ኣታ ኩላ እንዳሃብኦ። ናብ ጫማ። እዚኤንሲ ገጽ ኢለ ሓደ ሃብኦ ሓዳሩ ሃብኦ። ክገርመክ ክድውለሉ ኩለን እንደ የገድሶ እየ። Thank you። ንዑ ንሰበይቱን። ኣነ ክድውለሉ እንደ ብሓንሳብ ክንሰምዓ ኢና። ሃኒ ሞደሻ ኣይንበሃል ኢና። ንዋ። ላፍለች ያኩስ ኢና ንበሃል። ከም ኣላትና መጻወዒት ቅድሚ ሕጂ ናይ መድረኽ ቲያትር ዝሰራሕናያ ነይራ ትርጉም ናይ ፈረንሳ ከምኡ ካራክተራት ነርና ጃኩስን ላፍለች። ጃኩስ፣ ጃኩስ። ሞዲ ሓወይ ከመይ ውዒልካ? ሰላም ድዩ? በል ሕጂ ኣብ ላይፍ እየ ዘለኹ፣ ኣብ ኢንተርቪው ኣብ ላይፍ ኢኻ ዘለኻ፣ ላውድ ስፒከር ገይረ ኣለኹ። ዋ። ሕጂ ኣብቲ ኢንተርቪው ዝገበሩለይ ኣጋጣሚ ሲ ጊፍት ክንህብ ደሊና ንኻብ ብጾትካ ተባሂለስ ናትካ ሽም መጺሓ እሞ ሓደ ዕድለኛ ኢኻ ሞዲ ሓወይ በዚ ኣጋጣሚ። Oh, thank you. ሕጂ ሓንቲ ናይ ውድድር ናይ ሽልማት ስፒን ኣላ። ናይ ስፒን ዕድል መምረጺ ኣዳልዮም ኣለዉ። ከኹልላ እየ እታ ላይን ዝበጽሐታ ኣብኣ ተጻሒፋ ዘላ ኸኣ ጊፍት ትበጽሓካ እያ። ኣነ ከም ሸለምኩ ሓሰባ ክንድታ ፍቕርና ማለት እዩ። ካብ ምንታይ ማለት እዩ? መዓት እዩ። ሕጂ ክንዓ 14 ሓበሬታ። ካብ 14 ነጥብታት እንድዮም። ሕጂ እታ ዝበጽሐትካ ክነግረካ ትሕሸካ። ምክንያቱ ምናልባት እታ ዝበጽሐትካ እስካ ኖ፣ ኖ፣ እንታይ ድያ? እንታይ እስከ ሞዲ? እንታይ እስከ? ካብተን እታ ዝመረጽኩልካ ሲ ካብተን ደይበጽሓኻ ክትዓቢ ስለ ትኽእል ተረዲእካ ኣለኻ ማለት ብሽጣራ ናብኣ ከም ትበጽሕ እያ ክገብራ ኣነ። እምበር ኣሎ፣ ላቺ ኣሎ፣ ላቺ ኣሎ፣ ላማ ኣሎ። ስማዕ ንበል፣ ላቺ ኣሎ፣ ላማ ኣሎ፣ ክርቢት ኣሎ፣ ክዳውንቲ ኣሎ፣ መመሸጣ ኣሎ፣ ማኪና ኣላ። ሕጂ ሲ ዋ፣ ኣታ ከመይ ዳርካ ድብልቕልቕ። ሕጂ ኣስተውዕል፣ ኣስተውዕል። ሕጂ ኣነ እንደ ክሳብ ገባ ኣነ በዚ ክነዝረካ በዓል ድዩ? መን እዩ? የዝውር ብዕድለይ። ከዝራ ሞዲ ዓዊ ተዳሎ። ሞዴ። እዋይ ሞዴ። ሓንታ። ጤና መዋዓይ ማይ በፂሓትካ ንሓደር ኣብዚኣ ጠቓሚት። ዝሑል ማይ ከዓ ስለ ትፀልእ ንስኻ መዋዓይት ማይ በፂሓትካ ኣላ። ያ፣ ያ። ዘድልየካ። ሞዲ ሓወይ፣ በቃ እዚኣ ኮንግራ በፂሓትካ ኣላ ብሽመይ። እንኳዕ ሓጎሰካ ሞዲ ሓወይ። ኩለን ከዓ ኮንግራ ኣብላካ ኣለዎ። ስማዕና፣ ስማዓየን ኢኻ። እንኳዕ ሓጎሰካ። ሞዴ፣ እንኳዕ ሓጎሰካ። ናርዶስ ያሳ፣ እንኳዕ ሓጎሰካ ሳሌሜ። ኣነ ኸ ኤረ ሉሌ፣ እንኳዕ ሓጎሰካ ሞዲ ሓወይ። ኣነ ኸ ኣባት ሴባ፣ እንኳዕ ሓጎሰካ። ብድሞና ኢና ኸ። ኣነ ኸ ሃኒ በለጾም እየ፣ እንኳዕ ሓጎሰካ። ጃኩስ፣ ጃኩስ። በቃ ሞዲ ሓወይ፣ በቃ ዳሕራይ ሻዳ ሰተና ንሕጎስ ኢና። ኮንግራ ዝዓርክ። ቻው ሞዲ ሓወይ። ኣብ ስቱድዮ መጺኻ ትወስዳ። ቻው ሞዲ ሓወይ። ካብ ስቱድዮ መጺኻ ትወስድ ኢኻ፣ ካብሉኻ ኣለዉ ኣዳለውቲ ናይ ህድሞና። ቻው ዝሓወይ፣ ሰላም መዓልቲ። ቁኑዕ ሓዳር ዝገብር እዩ ዘለዎ። እዚ ኣምላክ ኣርእየካ እንዴት ወዲ ሓዳሩ ዝኸውን። እምበር ተረዲእኽኒ፣ ዘዋር ነይሩ ተዝኸውን ካርድ ሞባይል ነይሩ። መደወሊ ክትኮን። ሓደ ካብዞም ሓውና ስታይ ይገብር ነይሩ፣ ሞባይሉ በዓል ሓዳር እንድዩ። ሕጂ ምስ ሰበይቱ ቋያቕ ገለ መለ ትርብሾ እያ። በዚ ኣጋጣሚ እዘን ዝርብሻ ኣሕዋትና ዝኾነ ኢለ። ሕጂ ማራ ምስ ኣጎርጎረቶ ካብ ምሒር ራብሻ ናይ ፋሚሊ ናይቲ ህይወት ናይ ስድርኡ ኣብ ደገ ክወፅእ ጀሚሩ። ተዓዲሙ ነቲ ናይ ደገ ገልጠምጠም ንክገብሮ። ሕጂ ሰበይቱ ከዓ ክትፈልጦ የብላን። ምቁፅፃር ካሎ ኮድ ሞባይል ኣይፍቀድን እዩ ብሓዳር። ሞባይሉ ክፉት እዩ። ሕጂ እተን ኣሽማት ናይተን ኣዋልድ እንታይ ኢሉ ይምዝግበን? ሕጂ ንኣብነት ሄለን እንተኾይና ሃይለ መካኒክ ጋራጅ መርሓኖ። ተረዲእኒ? ድሕር ኣኽበረት ኮይና ኣንጎሶም ምጽዋዕ እንዳጨው ኢሉ ምዝግባ። ሕጂ ቴሌፎን ዘተይሎ ዋይ ክስቶ ሰበይቱ ኣነ ዓለም ካብ ጋራጅ ደዊለ ካብ መርሓኖ። መርሓባ እታ ማኪና ድያ? እወ ኣይዋ ኢሉ ሽታራት ከማል። ሕጂ ከማን እንተቐመጦ ግን ኣብ ሓዳሩ ጽኑዕ ስለ ዝኾነ ሞደሻ ንሓዳር ጠቅም በፂሓ። ቴንክ ዩ ወንድም። ሕራይ ክቡራት ተኸታተልትና፣ ከምዚ ትርእይዎ ዘለኹም ምስ ሃኒ ዕላል ኣዝዩ ምቁር፣ መሳጢ፣ ተደሊኻ ትስሕቕ፣ ተደሊኻ ቁም ነገር ትወስድ እዩ ዘሎ። ከምዚ ንሕና ነስተማቕሮ ዘለና፣ ንስኹም ድማ ትዛነዩ፣ ትመሃሩን ትዘናግዑን ክትህልዉ ከዓ ተስፋ ይገብር። ስለዚ ናብ ሳልሰይቲ ሕቶና ክቕጽል ሃኒ። ፊልም ሰሪሕካ ንሕብረተሰብካ እንታይ ክትብሎ ትደሊ? ማለት ኩሉ ግዜ ንሕና ካብ ሕብረተሰብ፣ ሕብረተሰብ ካባና እዩ። ስለዚ ብመገዲ ፊልም ንስኻ ትሰርሖ ንሕብረተሰብካ እንታይ ክትብሎ ትደሊ ወይ እንታይ ከተመሓላልፍ ትደሊ? ሓንቲ ሳልሰይቲ ሕቶ ኢላሲ ሰለስተ ኩንታል፣ ሰለስተ ኮንቲነር ዛዕባ ኣልዒላ። By the way, thank you so much ሳሌም ሓፍተይ፣ thank you ብእውነት። ምክንያቱ ሙቪ ምስራሕ ባይ ዘ ወይ ሎማዓንቲ ልዕሎ ዕላል ብናተይ ኣፍልጦ ንዓይ እውን ኮይኑ ዝስምዓኒ እዩ። እቲ ጌጋ ክህልወኒ ይኽእል እዩ፣ ስኸንን ከምኡ እውን ኣብ መላእ ዓለም ኮይኑ ዝከታተል ሰብ ክእርመኒ ድሉው እየ። ምክንያቱ ኣነ ሓሳብ ንሓሳብ ኢና ሼር ንገብር ዘለና እምበር ከም ውዲ ነጥቢ ንሓዞ ናተይ። ግን ኣዝያ ነጥቢ ኢኻ ኣልዒልኪ። ምክንያቱ ኩላትና ሙቪ ንሰርሕ፣ ፊልም ንሰርሕ ሰባት፣ እቲ ኣብ መንጎ ፊልም ዝግበር ምንቅስቃሳት፣ ኣብ መንጎ ፊልም ዘሎ ስምዒታት፣ ኣብ መንጎ ፊልም ዘሎ ጉዳያት ኣይኮነን ንዓትና ኢሹ ወይ ከዓ እቲ ናትና ፖይንት እሱ ኣይኮነን። ንሕና እንታይ ኢና ክንብል ደሊና ዘለና እዩ። ኣብቲ ኢንተርናሽናል ወይ እንድሕር መፂኻ ኣብ ስክሪፕት እንታይ ኢኻ ክትብል ደሊኻ? ህሞ ኢኻ ትበሃል። ህሞ። በዛ ዘምፃእካያ ነጥቢ ምስ ብዙሓት ሰባት ኣብ ኣጋጣሚ ኣብ ስማፕ ቲያትሪካል ኣርት ኣብ ኮርስ ከለና ምስ ብዙሓት ሰባት ኣነ ይጋራጮ ነይረ። ዛንታ ፅሒፎም ይመፁ እሞ ዛንታ ምስ ኣዕለሉናስ ህሞ ይብሎም። ኣነ እንታይ ኢኻ ትንዕቐና ብሉኻ። ኣነ ንዕቐዮም ኣይኮንኩ። እንሻሎ ደሓን እቶ መምህርና ሽዑ ክሳይ ገይራትና ኣሪማትና እያ ማለት ህሞ እዩ ድብለካ ኩሉ ሕብረተሰብ። ሰዋት ንምንታይ ኢኻ ክትብል ደሊኻ ዘለኻ? ንምንታይ ኢኻ ኣምፂእካ እዚ ኣርቲስት? ሓንቲ ሕልሚ ዝበልክንስ ንምንታይ ሓሊምያ? ኣብኣ እውን ሕቶ ኣላትኒ። እንጂ ቀሊል ነገር ኣይኮነን ዘምፅእካዮ ነጥቢ ሳሌም ሓፍተይ። እንታይ ኢና ክንብል ደሊና ዘለና? ብልክዕ ዝኾነ ይኹን ስነ ጥበባዊ፣ ኣነ ናትና እየ ክዛረብ ደለ፣ ናይ ኤርትራውያን ማለት እዩ፣ ክንብሎ ዝግባኣና ብልክዕ ስለ ዘይንፈልጥ ዘለና ኢና ፊልምታትና ገለ ገለ ፀገማት ዝበዝሖ ዘሎ። ስራሓትና ፀገም ዝበዝሖ ዘሎ እንታይ ክንብል ደሊና ዘለና ስለ ዘይፈለጥና ኢና። ንኣብነት ኣነ ገዛና ኣለኹ፣ ንስኽን ከዓ ኣብ ገዛኽን ኣለኽን፣ ኩሉ ሰብ ኣብ ገዝኡ ኣሎ። ናብ ሓደ ቦታ ክበፅሕ ደልዩ ብትኽክል እታ ክበፅሓላ ዝደሊ ቦታ፣ ክበፅሓ ዝደለየ ቦታ ኣበይ ምዃና ከይፈለጠ እንድሕር ተበጊሱ ዘሎ ኮለል ተረድኦ፣ ዘሎ ዓቕሊ ፅበት ማለት ኣበይ ክበፅሕ ከም ዝደለየ ኣይፈልጥን እዩ። ሙሉእ መዓልቲ ዒንኪልል ክብል ክውዕል እዩ። ድሕር ናበይ ቦታ ክበፅሕ ምዃኑ እንድሕር ኣቐዲሙ ፈሊጡ ቅድሚ ምብጋሱ ግን መንገዲ ንፁር እዩ፣ ፅፉፍ እዩ፣ ገልጠምጠም የብሉን፣ ሕቶ እውን የብሉን ኣብቲ ጉዕዞ። ኣጋጣሚ ገለ ነገር ተደጋጢሙ ማለት እዩ። ሕጂ ነጥቢ፣ ነታ ዘምፃእካያ ነጥቢ ሲ ብልፅቲ ምዃና ክነግረኪ ስለ ዝደለኹ እየ። ኣነ ንፁር ዝኾነ ይኹን ሓሳብ ኣለኒ። ቀዳመይቲ ብዝተፈላለየ ዛንታታት ዝተፈላለየ ዛዕባ እንዲ ከመሓላልፍ ዝደሊ ኣነ። ቀዳመይቲ ግን ከም ነጥቢ ክሕዛ እንታይ ደሊ ኣነ፣ መጀመርያ ጥበብ ወይ ከዓ ስነ ጥበብ ፍርሃት እግዚኣብሔር ምዃኑ ንሰብ ከመሓላልፍ ደስ ዝብለኒ እያ። ኣነ ከማኻ ንበለፆም ቀዳመይቲ ብጥበብ ከመሓላልፋ ዝደሊ ዛዕባ ተላትኒ። ጥበብ ማለት ምንባርና ማለት እንዲ። ምህላውና ምዃንና ኩሉ ነገርና እዩ። ሶ እሱ ፍርሃት እግዚኣብሔር ምዃኑ እዩ ከነጽር ዝደሊ ኣነ። እስኪ ንኽበሃላይ ካልኣይ ኣብ ዝተፈላለየ ማሕበራዊ ህይወት ማለት እዩ። ንወዲ ሰብሲ ብሳይኮሎጂካሊ ይኹን ብባዮሎጂካሊ ክጠቕሞ ዝኽእል ነገር ከመሓላልፍ ደስ ዝብለኒ። ኣብ ተወሊዶም ዝዓብዩ ዘለዉ ህፃውንቲ ብዛዕባ ኣብ መጻኢኦም ዝህልዎም ሓይሊ ከመሓላልፍ ደስ ዝብለኒ። ልዕሊ ኩሉ ግን ደስ ዝብለኒ ኣብ ሓደሽቲ መጻምድቲ፣ ኣብ ክልተ ፍቑራት ኣብ ሓዳር ዝኣትዉ ዘለዉ ብዙሕ ቴክስት ክህብ ደስ ዝብለኒ ኣነ። ምኽንያቱ መሰረት ናይ ኩሉ ነገር ፋሚሊ ስለ ዝኾነ፣ እሶም እውን ፋሚሊ ይምስርቱ ስለ ዘለዉ፣ እንድሕር ኣብታ ቤዝ ወይ ካብታ መበገሲ ናይ ምምስራት ፋሚሊ ሓደጋ እንተጋጢሙ ኩሉ ነገር ዑና እዩ። ፋሚሊ ምስ ተመስረተ እዩ ኩሉ ነገር ዝመጽእ። ጉዳይ ሃገር ፋሚሊ እያ ትምስርቶ፣ ጉዳይ ፍቕሪ ፋሚሊ እያ ትምስርቶ፣ ጉዳይ ብርቱዕ ዜጋ ፋሚሊ እያ ትምስርቶ። ኩሉ ካብ ፋሚሊ ስለ ዝወፅእ ናብ ፋሚሊ ዝኣትዉ ወይ ከዓ ናብ ሓዳር ዝኣትዉ ዘለዉ ክልተ ሰብ ሓዳር ኣብኦም ብዙሕ ቴክስት ክመሓላለፍ ደለ ኣነ። ኣዝዩ ንፁር ዝኾነ ነገር ማለት እዩ። ብሓንሳብ ተለና ማለት እዩ። እስከ ንኸድ። ኣዝዩ ገፊሕ እዩ። ኣነ ከም ሃኒ ብዙሕ ነገር ክብል እደሊ እየ። ኣዝዩ ብዙሕ ነገር። እታ ዝዓበየት ልዕሊ እዛ ክብለክን ዝጸናሕኩ ካልኣይቲ ዝዓበየት ክብላ ዝደሊ ፖይንት ከኣ ሓደ ሰብ እብል ኣነ፣ ወዲ ይኹን ጓል፣ ሰበይቲ ይኹን ሰብኣይ፣ ቆልዓ ይኹን ዓቢ፣ ኣብ ነፍሱ ዘለዎ ፓወር፣ ኣብ ነፍሱ ዘለዎ ጸጋ፣ ኣብ ነፍሱ ዘለዎ ሓይሊ ክጥቀመሉን ክፍትሾን ክግልገለሉን ከንጸባርቐሉን ከም ዝኽእል ገይረ ወይ ከኣ ከም ዝርድኦ መልእኽቲ ከመሓላልፍ ደሊ። ሰብሲ ኣብ ነፍሱ ፓወር ከም ዘለዎ፣ ኣብ ነፍሱ ጸጋ ከም ዘለዎ፣ ኣብ ነፍሱ ዘለዎ ጸጋ ንኽግልገለሉ ይነብር ምህላዉ ንሰብ ክነግሮ ደስ ይብለና። ኩሉ ሰብ ኣብ ዓለም ዝነብር ኣብ ነፍሱ ዘለዎ ጸጋ ንኽግልገለሉ እዩ ዝነብር። ምክንያቱ ኣምላክ ክፍጠር ከልና ከገልግለና ዝኽእል ጸጋ ሂቡ እዩ ዝፈጥረና። ካብ እንዳ ድኳን ግዝኡ ወይ ይገድፈና ሂቡ እዩ ዝሰደና ኣምላክ። ሶ ወዲ ሰብ ኣብ ነፍሱ ዘሎ ጸጋ ንኽግልገለሉ መረዳእቱ ከስፍሕ ክኣምን ኣነ መልእኽቲ ክሰድድ ደስ ይብለኒ። ሕጂ ዋላ ኣብ ባይብል ዝብል ሓሳብ እንታይ ዝብል ሓሳብ ኣሎ? ሓደ ገረብ ወይ ከዓ ሓደ ቡቕሊ፣ ሓደ ተኽሊ ክፈሪ ከሎ እቲ ናቱ ዘርኢ ኣብ ርእሱ ወይ ምስኡ እዩ ዝበቁል እቲ ናቱ ፍረ። ከምዚ ሰብሲ ናቱ ጸጋ ምስኡ እዩ ዝፍጠር። ሰብ ኣብ ዓለም ምስ ተፈጥረ ኣይኮነን ጸግኡ ካብ ዓለም ዝረኽቦ። ናቱ ጸጋ እዩ ሰብ ምስኡ ዝፍጠር። ከም ኣብነት ቅድሚ ሕጂ ደላይ ነብሱ ትብል ፊልም ጽሒፈ ነይረ። ናይ ደላይ ነብሱ ኢሹ እሳ እያ። ሰብ ምስ ጸጉኡ እዩ ዝፍጠር። ኣብ ነብሱ ዘሎ ጸጋታት ንኽረክብ ከኣ ክጽዕር ኣለዎ። ዛትስ ዋይ ነብሱ ክረክብ ኣለዎ። እታ ናይ ወዲ ሰብ ጌጋ ግን ኣብ ዓለም ክረኽቦ ስለ ዝፍትሽ እዩ፣ ስለ ዝቃለስ እዩ እቲ ዕግርግር ዝፍጠር። ነብሰይ ነብሱ ክረክብ ናብ ገለ ሃገር ይኸይድ፣ ነብሱ ክረክብ ኣብ ዓለም ከርተት ይብል። እታ ዝዓበየት ሓጻር ነጥቢ ግን ነብስኻ ትረክብ ናብ ነብስኻ ምንጋድ እያ። ናብ ነብስኻ ክትነግድ ኣለካ ማለት እዩ። ሕጂ እዚ ነጥቢ እዚ ኣነ ንሰብ ክርደለይ ደስ ይብለኒ ከም ሃኒ ማለት እዩ። ምክንያቱ ናይ ፓወር ናይ ሰብ ምስኡ ኣሎ፣ ናይ ሰብ ጸጋታት ምስኡ እዩ ዘሎ። ገለ ንዓ ከንጸባርቓ ደስ ይብለኒ። እዛ ሴት ተወሲኽክን ጸላኣ ዲኺ? ቴንክ ዩ። ሰብሲ ካብ ነብሱ ብዙሕ ነገር እንዲ ዝነብር ዝኸስብ። ሕጂ ኣምባሳደሩ ከጽሪ ኣለዎ ሰብ። ኣምባሳደሩ መን እዩ ክትብላ ትኽእላ ኢኺ ምሽ? ኢልክን ዲኺ? ክነግረኪ እቲ ኣምባሳደር ንዓይ ዝርደኒ ማለት እዩ። ንሰብ ኣምባሳደሩ ሕልኑ እዩ። ለትሰይ ኣቶ ክስቶ ክስቶ ኣምባሳደር ናይ ኤርትራ ኣብ ጅቡቲ ትብል። ኣቶ ክስቶ ክስቶ ኣምባሳደር ናይ ኤርትራ ኣብ ዝኾነ ሃገር ተጸዊዑ ኢኻ። ሶ እዚ ኣምባሳደር እዚ ናይታ ንሃገሩ ወኪሉ ኣብታ ዘለዋ ሃገር እዩ ዝነብር። ሶ ምስ ሃገሩን እታ ሃገርን ቅርበት ክህልዎም፣ ጽቡቕ ዲፕሎማሲ ምርኽኻብ ንክህልዎም ዝጽዕር ሰብ እዩ። ስለዚ እቲ ሰብ እቲ ንሃገር ወኪሉ ኣብቲ ካልእ ሃገር ነብር ስጋብ ዝሃለወ ማዕረ ክንደይ ኣገዳሲ ሰብ ክኸውን ኣለዎ፣ ማዕረ ክንደይ ዲሲፕሊን ክኸውን ኣለዎ፣ ማዕረ ክንደይ ከዓ ብንቕሓትን ብስርዓትን ክጓዓዝ ኣለዎ። ምክንያቱ ውክልና ሒዝዎ ዘሎ ቀሊል ነገር ኣይኮነን። ናትና ከዓ ሕልና ትበሃል ኣላትና ኣምባሳደር። እዛ ሕልና ሕጂ፣ ሕልና ማለት ኣምባሳደር ናይ ኣምላኽ ኣብ ነብስና እያ። ኣምላኽ ምሳና ብዝገብሮ ኮንታክት ብመንገዲ ሕልና ገይሩ ምሳና ዝራኸብ። ሕጂ ንሕና ሕልናና ድሕር ረሲሑ፣ ሕልናና ድሕር ነውሪ ኮይኑ፣ ሕልናና ድሕር ጋዕጊዑ፣ ናይ ኣምላኽ ነገር ኣባና የዕኒና ኣለና ማለት እዩ። ስለዚ እታ ነብስና ካብ ኣምላኽ ክትረኽቦ ዝግባኣ ብዙሕ ነገር ወይ ኣምላኽ ካብ ነብስና ክሪኦ ዝኽእል ብዙሕ ሰናይ ነገር ይብተኽ ኣሎ ማለት እዩ። ስለዚ ኣምባሳደር ናይ ነብስና መን እዩ? ሕልናና እዩ። ሶ ሕልና ማለት ኣምባሳደር ናይ ኣምላኽ ኣብ ነብስና ስለ ዝኾነት፣ ሕልናና ማዕረ ክንደይ ጽፉፍ ክኸውን ከም ዘለዎ ከዓ ክነግር ደለ ኣነ። ነፍሲ ወከፍ ሰብ ሕልንኡ ከጽሪ ሓይሊ ናይ ማንም ኣየድልየን እዩ። ሓይሊ ናይ ነብሱ እዩ ዘድልዮ። ስለዚ ባዕልኻ ትገብራ ካብ ስጋብ ዝኾነት ኣይትኸብደካን እያ። ውጤታ ኸዓ ብልጽቲ እያ። ሶ ንዓኣ ክጸቕጠላ ደስ ይብሎ። እና ኣነ ንሰብ ዘን ሰለስቲኤን ነጥብታት ሲ ከመሓላልፍ ደላ ካብቲ ብዙሕ ክብሎ ዝደሊ ማለት እዩ። ብጣዕሚ ጽቡቕ መግለጺ እዩ። ኩላህና ሲ ኣብዚ በጋጣሚ ናይ ህድሞና ነባሪት ሲ ኣዝዮም ብዙሓት ስነ ጥበበኛታት ይኹኑ ኣብ ዝተፈላለዩ ሞያታት ዘለዉ ሰባት ዓዲምና፣ ንሕና ማለት ሲ ካብ ነፍሲ ወከፍኩም ንረኽቦ ዘለና ሲ በዚ ኣጋጣሚ እዚ ዕድለኛታት ኢና ንሕና። ካብ ነፍሲ ወከፍኩም ንረኽቦ ዘለና ሲ ንዓና ኣብ ህይወትና ኣብ ጉዕዞና ከም ዓበይቲ ኣሕዋትና መሰታና ኣያታትና ሲ እንታይ ክንገብር ኣለና ዳርጋ ሊድ ትገብሩና ኣለኹም ትመርሑና ኣለኹም እሞ የቐንየልና። ካባና ምውሳድ ጽብቕቲ እንድያ። ካብ ፋሚሊ ዝወሰድኳ ብፍላይ ካብ ሜሮን ሓወይ፣ ሜሮን ሽሙ ሓወይ ኣላ ኣሜሪካ ዝቕመጥ፣ ካብኡ ዝወሰድኳ ጠንቲ ነገር ካላ ናይ ደስ ዝብለኒ ክልተ ነገር እያ። ሕጂ እሱ ሼር ስለ ዝገበረኒ ጽቡቕ ስለ ተሰምዓኒ ሼር ክገብረክን ካብ ጽቡቕ ተሰሚዕኒ ኣሎ። ሕጂ ሰን ክልቴን ነጥቢ ክነግረክን እንታይ ኢልኒ ንእሽተይ እያ ማታ ናይ ገዛና ሓሳብ ስለ እሱ ምናስ በኹሪ እዩ። ነዊሕ ኢና ተፈላሊና ብቴሌፎን ንራኸብ ኢና። ሕጂ ስነ ጥበባዊ ዝኾንኩሉ እዋንስ ብምሉእ እሱ ደገ ተቐመጠሉ እዩ እቲ ዕድመ ናተይ። ሕጂ ኣብ ጽቡቕ ሃይማኖታዊ ሰብ እዩ፣ ዲሰንት ሰብ እዩ። ገለ ተደዋዊልና ሓደ መዓልቲ ኢልኒ ሃና ሓወይ ኢልኒ ስነ ጥበባዊ ብምዃንካ ሲ ፈጺሙ እዩ ስክፍታ ዘይስምዓና ኣነ ኢልኒ ከም ኣብ ሓወይ መጠን። ምክንያቱ ኣምላኽ ዝሃበካ ጸጋ ኢኻ። መሳርሒ ናይ ኣምላኽ ንክትከውን እዩ ኣምላኽ እቲ ሞያ ሂብካ ኢልኒ። ሞያና ሲ መሳርሒ ሰናይ ነገር ክኸውን ኢና ተዋሂብና ካብ ኣምላኽ። ዛትስ ዋይ ካብ መብዛሕትኡ ፊልም ኤርትራ ናትና ሙቪ ፊልምና ምስ ወዳእናስ ምስጋና ኢልና ብእግዚኣብሔር ምምስጋን ኢና ንጅምር። ተረዲእኽኒ? ምስጋና ኢልካስ ኣቶ በራኺ ገለ ትብል ኢኻ፣ ተረዲእኽኒ? ምስጋና መጀመርያ ንልዑል እግዚኣብሔር ኢኻ ትብል። ምስጋና ንወላዲት እግዚኣብሔር ኣምላኽ ማርያም ኢኻ ትብል። ምሻሎ እቲ ናትና ንስነ ጥበብ ክንሰርሓሉ ዝተዋህበና ጸጋሲ ንሰናይ ምዃኑ ኢና ንርዳእ። ሕጂ ከምኡ ምስ በለኒ ተሓጒሰ። ከም ስነ ጥበባዊ ሲ ኣዝየ ዝኾራዕኩሉ ኣጋጣሚ ከምኡ ምስ በለኒ መሊሰ ፓወር ወሲኸ። ንሕና ተዋሂብና ዘሎ ሞያ ሲ ንሰናይ ክንጥቀመሉ ኣምላኽ ዝሃበና እዩ። መሳርሒ ናይ ሰናይ ነገር ናይ ኣምላኽ ክንከውን ንሕና ሕሩያን ኮይንና ከም ስነ ጥበባውያን መጠን ማለት እዩ። ሶ ሕጂ ማዕረ ክንደይ ጾር ተሰኪምና ንኸይድ ከም ዘለና ክንርዳእ ኣለና። እታ ካልኣይቲ ፖይንት ደስ ዝበለትና ነገረክን ብዛዕባ ቂምታ ኣለኒ ነይሩ ሲ ክስቶ እንዲ ጸሊኤዮ፣ ንክስቶ ካ ተቐይምዮ፣ ንክስቶ ከምዚ ኢልዮ፣ ያ ጸሊኤዮ ኢለስ ይዕሎ ነይረ። ኣብ ዓለም ትጸልኦ ነገር እንታይ ኢሉኒ? ጨና ዘለዎ ጓሓፍ ኢልዮ። ብጣዕሚ ጨና ዘለዎ ጓሓፍ ዝፈቱ ሰብ የለን። ኣነ ካ ብጣዕሚ እየ ዝጸልእ። እሞ ሃና ሓወይ ኢሉ፣ ድሕሪ ሰብ ብጣዕሚ ተቐየሞ ኣለኻ ኮንካ ሲ ኢሉኒ፣ መሸማዕ ምሉእ ጨነዎ ጓሓፍ ኩላ ግዜ ብዘባንካ ተሰኪምካ ትኸይድ ኣለኻ ማለት እዩ። ትጸልኦ ነገር ተሰኪምካዮ ትኸይድ ኣለኻ ማለት እዩ። ምቅይያም ምስ ሓደ ሰብ ወይ ቅርሕንቲ ምሓዝ ኣብ ሓደ ሰብ ሲ ትፍንፍኖን ትጸልኦን ኣብ ህይወትካ ክህሉ ዘይትደልዮ ነገር ሲ መዓልታዊ ተሰኪምካዮ ትኸይድ ኣለኻ ማለት እዩ። እዚ ኣነ ኸዓ ሲ ሼር ክገብረልኩም ደስ ስለ ዝበለኒ። ክንኾነ ይተሓዛል። ኣውሳም ጁለሪ ቤት መሸጣ ወርቂ። ኣውሳም ጁለሪ ከም ወትሩ ዓማዊሉ ንምሕጓስ ብዓይነቱ ጽሩይን ብሉጽን ኣብ ሃገረ ኣሜሪካ ብናይ ላቦራቶሪ ምርመራ ሓሊፉ ብቕዓቱ ዝተረጋገጸ ወርቂ ቀሪብልኩም ኣሎ። ኣውሳም ጁለሪ ናብ መላእ ዓለም ንዓማዊሉ ብውሑስ ኣገባብ ንብረቶም ዘረክብ እሙን ትካል እዩ። ኣውሳም ጁለሪ፣ ደውሉልና፣ ብኣገልግሎትና ከም ትዓግቡ ኣይንጠራጠርን። ኣውሳም ጁለሪ። ኣነ ሓወይ ኣድኪምናካ ከም ዘለና ርድኣኒ እንድዩ። ኩለን ሓቲተን ኣነ ጥራይ ከይሓተትኩ ግን ቂር ከይብለኒ ንዓይ። ኣነ እውን ሓቲተ እየ። ሓንትን ቀላል እያ ግን ናተይ ሕቶ። ተካእ ስነ ጥበበኛታት ኣለና። ኣለና ክብል ከለኹ ይእትያ ንነብሰይ ማለት እዩ። ብተመክሮ ብዕድመ ወላ ኣይኹን ከም ንእሽተይ ዋላ ኩን ንስኻስ ብቲ ናይ ስነ ጥበብ ተመክሮኻስ ክንደይ ተመክሮ ዘለካ ኢኻ። ስለዚ ነዞም ተካእ ስነ ጥበባውያን ዘለና እንታይ ክትብሎም ትደሊ? ኣብ ስራሕ ንኸነዕቢ ወይ ንኸዕብዩ ብሓፈሻ ንኹላቶም ከ እንታይ ምኽሪ ትህቦም? መጀመርያ ክምከር ዝግባእ ንሰብ ክትመክር ኢኻ ምባል ክምኽር ሃብኪ ተረዲእኽና። ምኽንያቱ ሕጂ ከም ምኽሪ ኣይንሓዛ፣ ከም ምብህሃል ንሓዛ፣ ከም ምብህሃል ንሓዛ ክልቴና ምሻሎ። ምኽሪ እንድሕር ዝብል ሓሳብ መፂኡ፣ ምኽሪ ከም ቃል ጥዕምቲ እንድያ፣ መኻርን ተመካርን ምህላው ግን ላዕልን ታሕትን ክፍጠር ስለ ዝኽእል ምብህሃል ንሓዛ። ምብህሃል ተኾይና ጥዕምቲ እያ። እንታይ ክብል ደስ ዝብለኒ መስለካ ኣነ? ከምቲ ዓንቶይ ዝበልኩኺ፣ ሓደ ሰብሲ ዝገብሮ ዘሎ ነገር ንምንታይ ምዃኑ መጀመርያ ክፈልጥ ኣለዎ። እቲ ዝገብሮ ዘሎ ነገር እንድሕር ኣገዳስነት ኮይኑኻስ፣ ንኣገዳስነት ዘለዎ ነገር ስለምንታይ ሬስፔክት ዘይገብሮ? ንምንታይ ስርዓት ዘይህልዎ? ኣነ ተመርዕየ ንበሎ ምስ ሓንቲ ሰብ። ድሕር ተመርዕየ ኢለ ምስ ሓንቲ ሰብ ይቕመጥ ኣለኹ ኮይነስ፣ እቲ መርዓ ዝበሃል ድሕር ተፈጺሙ ኣሎ፣ እቲ ሓዳር ምንባር ዝበሃል ድሕር ይካየድ ኣሎ ኮይኑሲ፣ ንምንታይ ንፉዕ በዓል ሓዳር ዘይከውን? ንምንታይ ኣብነታዊ በዓል ሓዳር ዘይከውን? ምምርዓወይ ኣይተረፈንን። ሓዳር ዝበሃል ዘሎ ይፍጽሞ ምህላወይ ኣይተረፈንን። ስለምንታይ ንምንታይ እቶም ብሉጻት ናይ ሓዳር መንገዲ ዘይክተል? ሕጂ እንታይ ማለት እየ? ስነ ጥበባውያን ድሕር ኮይኖም ኣለዉ፣ ከም ትብልዮም ዘለኻ ተቐበልቲ ድሕር ይኾኑ ኣለዉ ኮይኖም፣ በቲ ሞያ ክቕጽሉ ድሕር ይደልዩ ኣለዉ ኮይኖም፣ ኣብቲ መንገዲ እውን ጀሚሮም እንተለዉስ፣ እቶም ንፉዓት ኣብነታውያን ስነ ጥበባውያን ዘይኮኑ ንምንታይ? ሕጂ እዚኣ ዋላ ምኽሪ ከማን ተገድስ ኣለዋ ኮይና ይስማዓኒ። ምክንያቱ ዕላማ መበገሲኦም ምፍላጥ ጥራይ ተድሊ። እዞም ሰባት እዚኦም ስነ ጥበባውያን እዮም። ስነ ጥበባውያን ግን ግብራውያን ድዮም? ግብራውያን ክኾኑ እንተኾይኖም ካብቶም ግብሪ ዝበሃሉ ነገር ይትግብርዎ ድዮም ኣይትግብርዎም እዮም ክፈልጡ ዘለዎም። ክትግብርዎ እዮም ከዓ ዘለዎም። ሕጊ ስለ ዝኾነ። እቲ ዓንተወይ ዝበልናዮ ንምጻእ። ኣብ ስነ ጥበብ ትገብሮ ኩሉ ነገር ሕጊ እዩ። ስለዚ ሕጽር ዝበለት ነጥቢ፣ እዞም ተኸተልቲ ወይ ድማ ሓደሽቲ ኣብዚ ሞያ ዘለዉ ሰባት እቲ ናይ ስነ ጥበብ ስነ ምግባር ይኹን ኤቲክስ ብሕጊ ክትግብርዎ ክኽእሉ ኣለዎም። ምልማን ኣይኮነትን፣ ሕጊ እያ። ኖ ኣነ ኣይገብሮን እየ እንድሕር ኢልካ ኸዓ እስኩዛ ሰላም መዓልቲ ትብሎ ማለት እዩ። ምኽንያቱ ኢለኪ ኣብ ሓዳር ኣቲኻ ድሕር ሰነፍ ትኸውን ኮንካ መን ዝሃበካ ዕድል ኢኻ ንስኻ እቲ ሓዳር ትነብረሉ ዘለኻ? እንታይ ዓይነት ሳክሪፋይስ ክትከፍል ስለ ዘይትኽእል ኢኻ ነቲ ሓዳር ትነብሮ ዘለኻ? ማለት ምንባር ድሕር ኮይኑስ ዝሓተትካዮ ክትመልስ ግድነት እዩ፣ ሕጊ እዩ። ሶ ከምኡ ክኾኑ ደስ ብለኒ። ተሪራ ከይትኸውን ከዓ ማለት ምቅብጣር ብዙሕ ኣይፈቱን እንደ ተሓዝለይ። ከምዚ ኣብ ሕግኻ ምቅብጣር የለን። ሶ ግዴታ እዮም ክገብርዎ ዘለዎም። ምኽንያቱ ምኽፋል እዩ። ሓደ ሰብሲ ንሜዳ ወፂኡ ናፅነት ከምፅእ ኢሉ እንዳሓሰበስ ብዛዕባ መውጋእትን መስዋእትን ድሕር ኣብ ዋጋ ዕዳጋ ኣእትዎ ኣለዎ ኮይኑስ እታ ዝሓስባ ዘሎ ናፅነት ረስፔክት ይብላን ማለት እዩ ንዕኡ። ዓባይ ኣይኮነትን ማለት እዩ። ዛትስ ዋይ እኮ ዓባይ ናፅነት ስለ ዝኾነት እታ ዝዓበየት ህይወቱ ወፊዩ ደምፅኣ ዘሎ። ስለዚ ኣብ ሞያ ስነ ጥበብ ኣቲኻ እንተለኻ ከዓ ጸጋታት ይኹን ክብርታት ይኹን ስምዒታት ይኹን ባህልታት ይኹን እቲ ካልቸር ዝበሃል ናይቲ ሕብረተሰብ ኢኻ ተንጸባርቕ ዘለኻ። ናብ ዓቢ ደረጃ ንኽበጽሕ ኢኻ ሓይሊ ትውስኸሉ ዘለኻ ወይ ትስከሞ ዘለኻ። ስለዚ ሰነፍ ተሰካማይ ክትከውን ንመን ኢኻ ሓደጋ ከተምጽኣሉ ጽባሕ ንግሆ? ጉልበት ተደይብልካ ነቲ ናይቲ ሕብረተሰብ ክብርታት ክትስከም ንምንታይ ተሰካማይ ትኸውን? ትወጽእ ዓቕሚ ተደይብልካ። ስለዚ ዓቕሚ ንክህልወካ ክትጽዕር ይደለካ። ስለዚ ሒዞሞ ዘለዉ ሓላፍነት ቀሊል ስለ ዘይኮነ ጽባሕ ንግሆ እውን ሓላፍነቶም ነብሶም ክትሓቶም ስለ ዝኽእል ብዛዕባ ተሰከሞ ሓላፍነት ቀለልቲ ሰባት ክኾኑ የብሎም ዝብል ምብህሃል ኣለኒ። ናይ ብሓቂ ብንጹር ተመሊሳ መስለኒ። እንታይ ድዩ፣ ኣቐዲምካስ ብዛዕባ ኢንተርናል ፓወር ክትዛረብ ጸኒሕካ። ሕጂ ሕቶ ገለገለ ኮነ፣ ርእይቶ ናተይ ማለት እዩ። ከይበልኩኻ ክሓልፍ ስለ ዘይደለኹ ከምዚ ናይ ምባል፣ ናይ ምግላጽ ወይ ናይ ምትንታን ኢንተርናል ፓወር ኣለካ። ከምዚ ሰባት ኣለዉ እኮ ብዙሕ ነገራት ኣብ ውሽጦም ሒዞም ከለዉ ግን ከመሓላልፍዎ ኣይክእሉን እዮም ወይ ክብልዎ ኣይክእሉን እዮም። ተረዲእዎም ጥራሕ ንዖም ስቕ ይብሉ እምበር ናብ ሰባት ከመሓላልፍዎ ዘይክእሉ ሰባት ኣለዉ። በዚ ኣጋጣሚ ጽቡቕ ናይ ምባል ተኣሽሙ ኣለካ ሃና ሓወይ። ዳስ ዋይ ደራሲ ኮይኑ እኮ እወ። መስለኒ። ደራሲ ሲ የስተውዕል እሞ ነቲ ዘስተውዓሎ ከዓ ኣኻኺቡ ጠሚሩ እዩ ዝዛረቦ። እወ፣ ግን ደራሲ ሕጂ ኣብ ወረቐት ጥራሕ ይጽሕፍ ክኸውን ይኽእል፣ ብኣፍ ዝዛረብ ግን ኣሎ፣ ንፉዕ መዳረሲ ሰብ ኣሎ። ወፂስ ሕጂ ኣፍልጦ ገለገለ ምህላውን ደይምህላውን ገለገለ ኣይኮነን። ዋላ ንእሽተይ ኣፍልጦ ሒዙ ከሎስ ማዕረቲ ብዙሕ ኣፍልጦ ሒዙ ዘሎ ሰብ ልዕሊኡ ክዛረብ ይኽእል እዩ ኣብ ስቴጅ ወፂኡ። ሕጂ ከምዚ ፓወር እዩ። ዝኾነ ሰብ ከምኡ ክገብር ኣይክእልን እዩ። ኣነ ሓንቲ ሕቶ ተሓቲተ ከምዚ ሃን ገይሩ ዝገለጸ ሕጂ ክገልጽ ኣይክእልን እየ። በቃ ሓንቲ ክልተ ላይን ተተዛሪበስ ወዲኤ ኣለኹ። ኣነ ከም ናርዶስ ማለት እዩ ባህረይ። ናይ ሃኒ ግን ከምኡ ኣይኮነትን። ኩላህናስ ከም ምዝራብ ገዲፍናዮ ስኢልና ኢና ከምዚ ኢልና ሓንቲ ክንሰምዕ ጸኒሕና። ነጥቢ ነይራ ቅድሚ ሕጂ ተካትዕ ዝነበረት። ሓደ ሓደ ኣበሃህላ ናትና ኣሎ፣ ኣነ ዝነቕፎ ማለት እዩ። ልምዳዊ ኣበሃህላ ሲ ዝሃስየና ኣሎ። ሕጂ ንኣብነት ከላስኻ መልሓሰኛ ትብል ቋንቋ ኣላ። እዚ ብመልሓሱ ዝሰኣኖ ዘይብሉ ገለ ትብል ነጥቢ ኣላ። መልሓስ መልሓስ እያ። ከምዚ ሓሳብ ክትፈጥር ዓቕሚ ዝተዋህባ ፍጥረት ኣይኮነትን። ከምዚ ፍጥረት ኣምላኽ ኣይኮነትን። ንኣብነት ሓንቲ ሕቶ ክሓተከን፣ ማይ ይወቅዕ፣ ኣብ ዚንጎ ይሃርም፣ ብካናለ ወይ ዝመጅረብረብ ንብሎ ጌርና ኣብ ፊስቶ ንመልኦ። ሕጂ በቲ ዝረኸብናዮ ማይ ንመን ነመስግኖ? ንእግዚኣብሔር ወይስ ነታ ካናለ? ንእግዚኣብሔር። ንእግዚኣብሔር። እቲ ምንጪ ካብ እግዚኣብሔር እዩ። ከም መመሓላለፊት እያ። ሕጂ ሰብ መልሓሰኛ ኮይኑ ይኮነ ዝዛረብ። ኣብ ኣእምሮ ብዝተፈጠረ ሓሳብ እዩ ዝዛረብ። መልሓስ እንተ መንስ መልሓስ ኣላቶ እንድያ። መርዚ እዩ ግን ዝነዝሓላ። ተረዲእኺ ኣለኺ? ሕጂ ዋላ ነቲ እዚ እኮ መልሓሰኛ ኢሉ ዝዛረብ ዘሎ ሰብ ከማን መልሓስ ኣላቶ። ሕጂ መልሓስ መመሓላለፊት እምበር ፈጣሪት ሓሳብ ኣይኮነትን። ሕጂ ሓደ ሓሳብ፣ ሓደ ሰብ ሓሳብ ገሊጹሲ መልሓሰኛ ዘይኮነ ክበሃል ዘለዎስ ሓሳበኛ እዩ ክበሃል ዘለዎ። እሞ ሰሓቕ ካብ ጀመርናስ ኣብ ዓለም ስነ ጥበብ ብዙሕ እንዲ ገይሩ፣ ሃኒ ብዙሕ ዓመታት እዩ ገይሩ። ፍሉጥ ዘስሕቕ፣ ዘደንቕ፣ ዘገርም፣ ዘሕርቕ ኩነታት ኣጋጢሙካ ኣሎ ማለት እዩ፣ እቲ ጉዕዞ ህይወትካ። ሕጂ ገለ ፈይ ከተብለና ካብኡ ማለት እዩ። ዘሐጉስን ዘሕርቕን ዘገርም ዘደንቕ ብዙሕ እዩ ዘሎ። መን ክጅምር? ብዝሕዝን ክጅምር። ናብ ዘሐጉስ ክንከይድ። እቲ ጽቡቕ ነገሩ እዚ ናትና ኣምላኽ ዝሃበና ተውህቦሲ ማዕረ ክንደይ ጥዑም ምዃኑ እንዲኻ ትርዳእ። ብኡ መንገድኻ ማዕረ ክንደይ ኣምላኽ ሕሩያን ጌርና ከም ዘሎሲ ትሕጎስ ምሽ ኣሎ። ስነ ጥበባዊ ክትኮን ማለት እግዚኣብሔር ኣምላኽ መሪጽካ ማለት እዩ። ምክንያቱ ዝኾነ ሞያ ንሞያዊ ይመርጾ እዩ። ዝኾነ ሞያ መካኒክ በሎ፣ ኤሌክትሪሻን በሎ፣ ገለ በሎ፣ ናብኡ ንዝመጸ ሰብ ብቕዓቱ ርእዩ ይመርጾ እዩ። ስነ ጥበበኛ ግን ይፍጠር እዩ፣ ኣይስራሕን እዩ ስነ ጥበበኛ። ሶ ተፈጢሩ እዩ ናብቲ ሞያ ዝኸይድ። ሕሩይ እዩ እግዚኣብሔር ማለት እዩ። ሶ ጸጋ ኣለና። ሓጎሰና ዶ? Thank you። ሶ ብዙሕ ነገር ከጋጥመካ ክእል እንዲ፣ ንዓይ ብዙሕ እዩ ዘጋጥመኒ። ምክንያቱ እቲ ዝበዝሐ ዕድመ ናተይ ኣብዚ ሞያ እየ ገይረ ኣነ። ብዙሓት ሰባት እውን ተራኺበ እየ፣ ብህይወት ዘለውን ብህይወት የለውን። ብዙሕ ነገር የጋጥመካ እዩ፣ ዘሐጉስ፣ ዘሕዝን፣ ገለ ትስንብደሉ ኣጋጣሚ ኣሎ፣ ትመሃረሉ ኣሎ፣ ትፈርሓሉ ኣሎ፣ ትጥንቀቐሉ ኣሎ፣ ትኾርዓሉ እውን ኣሎ። ኣብ ዝሓለፈ እዋን ማጨሎ ትብል ተኸታታሊ ናይ ኤረ ቲቪ ሙቪ ዝሰርሕ ነርና። ኣብኡ ኣላይ ኮይነ ዝሰርሕ ነይረ፣ ከምኡ እውን ተዋሳኣይ ናርዳ ዓይነይ ካብ ምሳይ ነይራ ትስራሕ። ኣብኡ ነዊሕ እዋን ኢና ጌርና። ኣብ ግዜ ስእሊ ልዕሊ 3 ዓመት ዝኸደ ስእሊ ነይሩ። ኣዝዩ ኣድካሚ ነይሩ። ኣዝዩ ኣድካሚ፣ ኣዝዩ። ምክንያቱ ካብ ንግሆ 7 ስጋብ ምሸት 8:30 ጠጠው ኢልካ ኢኻ ትውዕል። ኣነን እቶም ፎቶግራፈር፣ እቶም ክሪው ማለት እዩ። ተዋሳኢ ይበራረ ስለ ዝኾነ ደሓን። ኣነ ግን ዘሆል ኮፍ ኢለ፣ ጠጠው ኢለ እየ ዝውዕል። ሕጂ ስለ ናትና ኣሰራርሓ ክትፈልጦ ኢኻ፣ ብሙድ ስለ ትሰርሖ ስርዓት ኣመጋግባኻ ሕሉው ኣይከውንን እዩ። ኣይትጥንቀቕን ኢኻ። ጎበዝ ስለ ዝኾንካ ኸዓ ትሓምም ኮይኑ ይስምዓካኒ። ድኻም ይስምዓኒ ነይሩ፣ ግን ዝርደአኒ ኣይነበረን። ሓስ ሓስ ናይ ፌበን ሳህለን ሳሮን ብርሃነን ሲን ንስእል ነይርና። እንዳሰኣልና ከለና ሃንደበት ገለ ስምዒት ተሰሚዐኒ ንዓይ። ሰሚዐኒ ገለ ክኸውን ኣለዎ ኢሉ እዮም። ሕጂ ፌቡ፣ ፌበን ሳህለ በዚ ኣጋጣሚ ዝፈትዋ ሓፍተይ እያ። እዋ ንሓወይ ጠሚኻ ኢኻ ትኸውን ኢላ። ኣጋጣሚ እቲ ንስእለሉ ዝነበርና ሰብ ኣይነበሮን። ገዛ፣ ወና ሰብ ገዛስ ኣይነበሮን። ናብ ጎረቤት ከይዳ ኳሕኲሓ መግቢ ኣስሪሓትለይ። ሳርዲን፣ እንቋቑሖ ገለ ገይራ ኣምፂኣትለይ። ዝጠመኹ እዩ መሲልዋ። ኣነ ግን ኣይጠመኹን። ናይ ጥሜት ስምዒት ኣይነበረን። ግን ቅርፀት ክመወደ እዩ። ኖ ፌበን ገለ ክኸውን ኣለኹ ኢለ ሓይሊ ረኸብኩን ይወድቕ ማለት እዩ። ምስ ወደቕኩ ተሰኪሞም ሕክምና ወስዱኒ። ኣብ ሕክምና ቸክ ክገብሩ ፀፀር ኩሊት እዩ ይብሉኒ። ቅርፀት ክገብር ዝኽእል ፀፀር ኩሊት ኣይተረደአተንን ግን ኦኬ ለመፅእ ግን ኣርባዕተ ሓሙሽተ መዓልቲ እናበርትዐኒ ይመፅእ። ምስ በርትዐኒ ጠቕላላ ተዓፂፈ። ዋላ ጠጠው ምባል ስኢነ። ሽዑኡ እግዚኣብሔር ኣምላኽ ኣብ ገነት ይቀበሎ ስዒድ ኣንዋር ማለት እዩ። ሽዑ ብሓንሳብ ነርና ኣብዛ መበል ሳልሰይቲ መዓልቲ ናይታ ኣጋጣሚ ኣነ ስዒድ ኣንዋር ከምኡ እውን ማዕታ እቶም ክሪው ነርና። ብጣዕሚ ትገርመኒ ኣጋጣሚ እያ ንዓይ። ክንስእል ኣብ ኢምፔርያል ከይድና ኣጋጣሚ ናይ ሰራሕተኛታት ኣኼባ ስለ ዝነበረ መዓልቲ ይቀየር ተባሂሉ ሞንያላ ንኸይድ ተባሂልና። ከምኡ ኣጋጢሙና ኣይፈልጥን 3 ዓመት ግን ንመጀመርታ እዋን ከም ኣጋጢማትና። ካብኣ ንንያላ ንኸይድ። ኣብ ንያላ ኸዓ ዘሴም ናይ ሰራሕተኛታት ኣኼባ ትጸንሕ። እሞ በቃ ድሕሪ ቀትሪ ምጹ እሞ ኣጋጣሚ ኣኼባ ስለ ዘሎስ ንኽንሰርሕ ምቹእ ኣይክኸውን እቲ ቦታ ማለት እዩ። እሞ ንኸይድ። ምክንያቱ ካብ ግዜ ስራሕ ንሕና ውጽእ ኢልና ንኸይድ ኢና ናብ ገዛና ከይድና ምስ ማዘር ቡን ሰቲና እቶም ናይ ማጨሎ ክሪው። ሽዑ ራእይ እቲ መንገዲ ዝዕጾ ዘሎ። ኣብ ስራሕ ተንወፍር ኣነ ብሕጂ ምሳኽን ኮፍ ኢለ ዕልል ኣይምሃለኹን። ምክንያቱ ሓንቲ ፖይንት እያ ኣጋጢማትኒ ሽዑ። እሞ ኣሕዋት ኢለዮም፣ ከምዚ ኮይነ ካብ ኣለኹሲ፣ ካብ ግዜ ናጻ ካብ ኮና ሴለ ቸክ ደይገብር ተባሂልና ናብ ዶክተር ፊሊሞን ዝበሃል ዓርከይ ይኸይድ እሱ ናብ ሓሊበት ምስ ረኣየኒ ሪፈር ብለኒ። ኢሚድየት ናብ ሓሊበት ምስ ከድኩ ኦፕሬሽን ክትገብር ኢኻ ብለኒ። ዋ፣ ኣነስ እምብር ሽዑ ዶክተር ዮሴፍ እዩ ኦፕሬሽን ገይሩ እንዳወፀ ምስ ረኣየኒ ዝዓቀነ ኣዝያ ቬንቲሽተስ ነቲ ዓፀለ። ዕድል ዝበሃል የብላን። ሕጂ እቲ እግዚኣብሔር ዳዓፅዎ ዘሎ ላይናት ራእዮ፣ ሙሉእ መዓልቲ ዓፂና ዶ ወዓለ። ናይ ደቃይቕ ሕቶ እያ ከዓ ኣብ ሽተ ተጓየ ኮይኑ ሽዑ። ሕጂ ኣነ ሰንቢደ። ኦፕሬሽን ክትገብር ምስ ተባሃለ መፂኦም ክዳነይ እንኳ ኣይቆደድዎ ክውፅእ ተህዋኽ ኮይኑ። እንታይ ከይደ እያ ምስ ረኣይዋ ምስ መርመርዋ። መድሃኒት ገይሮምለይ ተብተብ ኮይኑ ንስድራ ደው ኢሎም ክነብሩሎም ሽዑ ኣብዚኣ ዝዓበየት ሕቶ ትመፅእ። ምክንያቱ ግድን ኣብ ከምኡ ዓይነት ኦፕሬሽን እንተመፂኻ ድፍርመልካ ኣካል ክህሉ ኣለዎ። ዝፍርመልካ ከዓ ኮንፊደንስ ገይሩ ተሓታትነት ወሲዱ እዩ ክፍርመልካ ዘሎ። በዚ ኣጋጣሚ ክፍርመለይ ዝኸኣለ ሰብ ሽዑ ስዒድ ኣንዋር እዩ። ስዒድ ይፈሪምለይ ናይ ኦፕሬሽን ንክገብር። ኦፕሬሽን ገይረ ሓደ ሰብ ካብቶም ብምሉኦም ንክኣትዉ ከዓ ተፈቕደሉ ከዓ ስዒድ ኣንዋር እዩ። ልካ ኦፕሬሽን ገይረ ናብቲ ሪካቨሪ ሩም ክመፅእ ከሎ ካብቲ ኦፒዲ እሶም ተሰኪሙ ደምፀኒ ስዒድ ኣንዋር እዩ። ናብታ ዝደቀስኩላ ዓራት ኣብ ሪካቨሪ ሩም ዘቐመጠኒ ስዒድ ኣንዋር እዩ። ሓላፍነት ዝተወሰደ ንሱ እዩ። ፀብፃብ ሕክምና ዝተቐበለ ንሱ እዩ። እቲ ናይ እግዚኣብሔር ኣምላኽ ምሸቲ ናይ ሰይጣን ስራሕ ኮይኑ ከዓ ኣነ ብህይወት ኣለኹ፣ ንሱ ከዓ ካብዚ ዓለም ብሞት ተፈልዩ ማለት እዩ። እቲ ብህይወተይ እታ ዓባይ ነጥቢ ኢለ ደግምታ ከምዚ ክዝክራ ክዝክራ ከዓ ካብቲ ሽዑ ዝቕንዘዎ ነበርኩ ቃንዛ፣ እቲ ድሒረ ዝተቐንዘዎ ቃንዛ ተሰምዐትና ከዓ እዚ ኣጋጣሚ እያ ማለት እዩ። ናይ ስዒድ ሓወይ ማለት እዩ። እዚ ኣጋጣሚ እዚ ከምዚ ዝበሎ ንስዒድ ኣንዋር ኣብ ገነቱ ይቀበሎ። ተቐቢልዎ እዩ። ዋ፣ ግድን። ኣብ ንኡስ ዕድሚኡ ኣብ ፅቡቕ ደረጃ በፂሑ ግን ከዓ ቀልጢፉ ዝተቆፀየና ስነ ጥበባዊ፣ ተፈታዊ ስነ ጥበባዊ እዩ ነይሩ። ኣብ ናይ ተዋስኦ ዓለም ድማ ዳርጋ ምስ ዝበዛሕኩም ሰሪሑ ኣሎ። ኣነ ከዓ ከም ስነ ጥበባዊት መጠን ድማ ሓፈሻዊ ሌላ ነይርና። ከመይ ብሓንሳብ ሰሪሕኩም ኢኹም ወይ ድማ ቅርበት ክህልወኩም ወላ ትሰምዖ ኣሎ ብዛዕባኡ? ኣዝዩ ፈቃር፣ ኣዝዩ ለዋህ። ኣነ ብዝሰማዕኩዎ ወላ ኣብቲ ግዜ ሞቱ ሰባት ምስ ሞትካ ዝዛረቡልካ ገለመለ ኢሉ ዘይኮነስ እቲ ናይ ብሓቂ ብልክዕ ስዒድ ኣንዋር መን እዩ ሲ መይቱ ስለ ዝኾነ ዘይኮነ ከተድንቆ ኢልካስ እዚ ክዛረቦ ዝፀንሐ እዩ። መን እዩ ሞ ሪስክ ኣትዩ ብዛዕባ ህይወትካ ፅባሕ ንጎ ተሓታትነት ኣነ ኢሉ መፂኡ ዝፍርመልካ? ናይ ብሓቂ። መን እዩ ሞ ሓሚምካ ዲኻ ክትሸየን ደሊኻ ናይ ሕክምና ሲ መፂኡ ብዓራት ዘቐምጠካ? እዚ ሰብኣውነት ኣብ እንዳጠፍአ ኣብ ዝኸደሉ ዘሎ ኣብ ዓለምና ሰብኣውነት ድምህሩ ቀልጢፎም ከዓ ንሶም ይሕረዩ። ስለዚ ናይ ስዒድ ኣንዋር ኣነ እዚኣ ሕፅር ዝበለት ክብላ ደሊ፣ ኣብ ናቱ ተጠብላሕላ ተሊኩምካ። እዋ፣ ማሲ ናይ ስዒድ ኣንዋር ሃን ብዓቢኡ ማሲ ሞር ብሓንሳብ ሰሪሕኩም ገለ ኣነ እውን በተን ዝነበራ ናይ ወላ እኳ ማራ ብዙሕ ግዜ ኣይኹን ግን ሰሪሐ ማራ እዩ ከም ሰብሲ ጥዑም ገለ ብፍላይ ስፔሻል ኣብዛ ናይ ማጨሎ ዝነበረ ክሪው ኣጋጣሚስ ኣብቲ ናይ ማጨሎ ዝነበረ መገሻታትስ ብዙሕ ኣይገሽን እየ ነይረ ኣነ ካልእ ጉዳያት ነገራት ገለገለ ስለ ዝነበረኒ ኤቭሪ ታይም ኩሉ ግዜ እዩ ዝድውለለይ። ገለ ብል፣ ኣታ ስዒድ ሓወይ እሞ ከምዚኣ እንዲ ኮይነ ከምዚኣ ጉዳይ እንደድላትን ናይ ገዛ ኮይና ይብል። እታ ናይ መወዳእታ ላይክ ድሕሪያስ ኣይ ናብ ዝኾነ ነገር ኣይተንቀሳቐሰን ስዒድ። ንባድመ ንብገሰላ ዝነበርና ግዜ ደው ኢሉ ናርዶስ እዚኣ ግድን ክትከድለኪ ከምዚ ማራ ተዛሪብኒ። በቃ ደሓን ካልእ ነገር ሲ ብኻልእ ክሽፍኖ እየ ግድን ክኸይድ እየ እዛ ናይ ባድመ። እሞ ደሓን ለይቲ ሰዓት 5 ገለ እዩ ነይሩ ምብጋስ። ሰዓት 5 ምሽ ክንራኸብ ኢና ገለ ኢልዮ። ወ በቃ ሰዓት 5 ኣብኣ ይራኸበና። እዚ ክገብር ከሎ ግን ስዒድ ኮፍ ኢሉ ኣብ ገዚኡ ነዚ ሰብ ኣሬንጅ ዝገብሮ ዘሎ። እሱስ ኣይከይድን እዩ። ኣነ ንግሆ መፅየ ገለ ቀዳማይ ደወልኩሉ ሰብ ንስዒድ እዩ ነይሩ። ከዚ ለይቲ ስለ ትመፅእ ሰብ ትስ ትደሊ ኢኻ። መን ኣሎ በቃ ፀልማ ስለ ዝኾነ ገለስ ኣይትርእን ኢኻ። ይድውለሉ ስዒድ ኣይቀበለኒ፣ ይድውለሉ ኣይቀበለኒ ገለ። ደን ሽዑ ደይብና ባስ ኣቲና ገለ። ዋ፣ ስዒድ ከኣ ምስ ተበገስና ማለት እዩ። ስዒድ ኣይከይድን እዩ። ዋ፣ ትማል ደይኮነን ተበገስ ኢሉ ዝድውለልና ነይሩ። እወ፣ ግን ኣጋጣሚ ኣይጠዓሞን ገለ። ሽዑ ከም ዝሓበ ማዕረ ክንድኡ ኮይኑ ከም ዘሎ ሰብሲ ኣይፈልጥን እዩ። ካብ ኣነ እኒኦ በቃ ኣይተስእን። ሰብ ክስንብድ ስለ ደለና ኢና። ሽዑ ምስ መገሻ ዝነበረ ንሕና ርኢና ኢና። ምስ መገሻ ዝነበረ ግን ስዒድ ማለት ከምዚ ክትብልዎ ዝፀናሕክን ሰብ ድሕር ህይወት ኣለዎ ኮይኑስ እታ ትንፋስ ትበሃል ናይ ክሪው እዩ ስዒድ። እታ ትንፋስ እዩ። ንስዒድ ስዒድ ኢልዎ ዝፈልጥ ሰብ የለን ኣባና። ሙስሊም ምስቲ ምዃኑ ሸኽ ኢና ንብሎ ኣለና። ናይ ሸኽና ማዕረግ ኢና ይብልና ንስዒድ ብቁም ነገር ይብለካ ዘለኹ። ናይ ስዒድ ዝኾነ ሰብ ክፈልጦ ከሎ ሸኽ ኢና ንብሎ ኣለና። ሸኽ፣ ሸኽ። ምክንያቱ ማዕረ ክንድኡ ጸጋ ወይ ከዓ ማዕረ ክንድኡ ሽም ክንመርጸሉ ከለና እንታይ ዓይነት ሰብ ነይሩ? እቲ ናይ ስዒደይ። እዎ፣ ኣብ ስርሑ ሬስፖንሲብል እዩ። ከምዚ ሓላፍነት ተሰሚዑ ንሰባት ፍቕሪ ምሽ ብዙሕ ነገር ነይሩ። ኤኒዌይስ ከሲርና ኢና። ግን ደሓን ፍቓድ ኣምላኽ ስለ ዝኾነ ኩሉ ግዜ። ኣነ ከምዚ ምሽ ይስምዓካ፣ ሓንቲ ኣብ ቀረባ ንዓይኒ ሰብ ምቕልልቲ እያ፣ ሕያዊት ገለ። ምሽ ክሞት ዘይደልዮ ሰብ ኣሎ። ሕጅስ ኣምላኽ እንተኾይኑ እዩ ንሕያዎት ሰባት ዝወስዶም ቀልጢፉ ገለ ኢለ ተሓቲተ እያ። ሕጂ እታ ዝመለሰትለይ ሰበይቲ ዓባይ እያ፣ በዓል ጸጋ ዕድመ እያ። ኣምላኽ ከ ፍትዋቱ ኣይደልዮም እንድዩ፣ ፍትዋቱ ቀልጢፉ እዩ ዝእክቦም ኢላትኒ። ሕጂ ማራ እዩ ዘስተማቐሮ ኩሉ መዓልቲ። ኣምላኽ እውን ከምቲ ንሕና ነቶም ፍትዋትና ኣብ ከባቢና ክህልዉ ዝደልዮም፣ ንሱ እውን ነቲ ናቶም፣ እቲ ንብረቱ ቀልጢፉ እዩ ዝእክብ። ስለዚ ኣብ የማኑ ይቀበሉ፣ ከምቲ ሃኒ ዝበልክያ ከዓ ተቐቢልዎ እዩ ናይ ብሓቂ። ከምኡ እውን ተዘካሪ ስራሕ ስለ ዝገደፈ ዳርጋ ኣይሞተን ምባል ሓይሽ። በቃ። ቴንክ ዩ ሃና ሓወይ ከዓ ናይ ብሓቂ። ናይ ብሓቂ ናይ ስዒድ ከምዚ ኩላትኩም ንስኹም ክትብልዎ ዝጸናሕኩም ብጣዕሚ ክኽሰር ደይነበሮ ሰብ እዩ። ማለትሲ ከምቲ ዝሰርሖስ ብሕጂ እንተዝነብር እውንሲ እንታይ ዓይነት ስራሕ ምሰርሐ፣ ነቲ ሰብ ቃስ ክንደይ ህይወት መድሓነ፣ ከምዚ ናትካ ክንደይ ሰብ ምሓገዘ ማለት እዩ። ኣነ ኣጋጣሚ ኮይኑ ምስቲ ኣነ ድሒረ ዝጀመርክዎ ገለ ኣይተራኸብናን ኣብ ስራሕ ምስ ስዒድ። ማለት ሕማቕ ኣጋጣሚ እዩ ክረኽቦ ነይሩኒ፣ ግን ኣይረኸብኩዎን። ብዕላል ከም ዝሰምዖ ከም ሳሌም ዝበለቶ ግን በቃ ጥዑም ነገር ጥራሕ እየ ትሰምዕ ናይ ስዒድ። ኣን ሰብ ድዩ እየ ድብል ነይረ። ማለትሲ ከምኡ ሰብሲ ምሉእ ሰብሲ ኣሎ ድዩ? ከምዚ ጥዑም ጥራይሲ መልኣኽ፣ ከምዚ ናይ መልኣኽ ነገር እዩ እቲ ናቱ ዝዕለል ነገር። በዚ ኮይኑ በቲ ሕማቕ ኣጋጣሚ እዩ ተኸሲሩ እዩ። ኣምላኽ ኣብ ላዕለዋይ ገነቱ ይቀበሎ። እቲ ናይ ስዒድ ነገር መወዳእቱ ጽቡቕ ጌርክን ክትርድኦ መታን። ኣምላኽ ጥዑም ንፈትዎ ኢና ምሽ? ንኣምላኽ ካብ ጥዑማት ሰባት እዮም ዘገድስዎ። ጽምዋ ስለ ዘይፈቱ ኣምላኽ ከም በዓል ስዒድ የገድስዎ። ሕጂ መተዓልልቲ ኣምላኽ ክንከውንሲ ናይ ስዒድ ኣሰር ክንክተል ኣለና እብል ኣነ። ኣብዚ ከም ናይ ስዒድ ስነ ምግባር ክህልወና እዩ። ምክንያቱ ከም ስዒድ ተኾንካስ መተዓልልቲ ኣምላኽ ኢኻ ትኸውን። ሞታ ናይ መወዳእታ ብናይ ኣዝያ ተስሕቐካ ኣጋጣሚ ጌርካ ክትዛዝመና እሞ ናብታ ተሪፋ ዘላ መደብና ክንከይድ። ዋ፣ ፊልም ዳ ብዙሕ ኣጋጣሚታት ኣለዉ ደስሓካ። ኣብኡ እዚኣ ሲ ብኻ ዓንተ ወይ ነጊርክናኒ። ተታትሸ መጻኹ። ምክንያቱስ ነዊሕ እዩ። ከባቢ 20 ዓመት እንደ ገይረ ኣለኹ ኣነ። ሕጂ ብዙሕ ኣጋጣሚታት ኣለዉ። ብዙሕ ደጋጥመካ ሙቪ ሲ እንታይ ድኻ ዕልለክኒ እንታይ ዝበሃል ኮይኑ ዘለኹ። ግን ደሓን። እወ፣ ማተይሲ ሓጎስ ተሰምዐትኒ ነገር ክዕለክ እንዴ፣ ግን መታን ከተስሓቅክን ከኣ ሓንቲ ንእሽተይ ኣጋጣሚ ክዕለክን እየ፣ ናይ መሳርሕተይ። ባይዘወይ ኣነ ኣብ ህይወተይሲ ኣብ ስነ ጥበብ ኣትየ ዝተሓጎስኩሉ ኣጋጣሚ እንተላ፣ ሓንቲ ቃል ኣውፂኤስ ድሕሪ 16 ዓመት ናይታ ዘውፃእኽዋ ቃልሲ ህያው ምስ ኮነት እየ ተሓጒሰ ኣነ። 16 ዓመት ምሉእ፣ ድሕሪ 16 ዓመት ህያው ኮይና እታ ቃል ማለት ሽዑ ተሓጒሰ። ምክንያቱ ሰባት ብንእሽተይ ከለኹ ከምዚ ውዑይ ከዓ ስለ ዝነበርኩ፣ ክሳይ ይገብሩኒ ነይሮም እዮም። ከምዚ ቻሎ ክፀቕጡኻ ይደልዩ ሰባት ኣለዉ። ሒዝካዮ ትመፅእ ሓሳብ፣ ወታደሮም ስለ ዝፈተነ ክፀቕጡኻ ብዙሕ ኣሎ እንድዩ። ከምታት ፀላእ ሰናይ ዘለዎም ሰባት ኣለዉ እንድዮም። ግን ሓንቲ ሓሳብ ወይ ሓንቲ ቃል ኣትየ ነይረ ኣነ ምስ ነብሰይ። ሲኔማ ብጣዕሚ እየ ዝፈቱ። ዝበዝሕ ዕድመ ኣብ ሲኔማ እየ ገይረዮ። ኣሽኪዐ ካብቶም ኣብ ሲኔማ ኣሽኪዖም ዝኣትዉ ዝነበሩ ቆልዑ እየ ነይረ ኣነ። ትሕቲ 18 ዕድመ ክርእይዋ ዘይግባእ ፊልም ነይራ። ዋላ ብኣሽኪዐ ኣትየ ርእየ እየ። ከምዚ ኢለ ማለት መሰንበድ ስለ ዝነበራ ብዛዕባ ናይ ደቂ ኣንስትዮ ሙቪ እያ ነይራ። ማዕረ ክንድኡ ነይርኒ ምስ ሲኔማ ምትእስሳር። ሕጂ ሰባት ከዓ ዘምፅኦ ሓሳብ እንታይ መን ካበይ የምፅእዎ እዚ ቆልዓ ይብሉኒ እሞ ኣብ ክንዲ ክሳይ ድብሉኒ ግን ይፀቕጡኒ እዮም ነይሮም። ሕጂ በዚ ኣጋጣሚ ንዖም ክዝክሮም ከለኹ መራ ሕጎስ እዩ። እሶም ሽዑ ተዘይፀቕጡኒ ነበሩ፣ እሶም ሽዑ ተዘይንዕቑኒ ነበሩ፣ እዛ ዘለኹ ሃኒ ምኾንኩን እየ ድብል ኣነ። ሶ የቐንየለይ ንዕኦም ብጣዕሚ እየ ደመስግኖም እቶም ናይ ሽዑ ሰባት። ሽዑ ሓንቲ ቃል ከም ዝኣቱ ገይሮምኒ። ሽዑ እንታይ ኢለ? ኣነ ሃኒ በለጾም ኣብዚ ዓቢ ኣዳራሽ፣ ናተይ ሙሉእ ሙቪ ዘለዋ ክሰርሕ እየ። ኣብዚ ደገ ጨርቂ ኣሎ፣ እቲ ኣርእስትን ሽም ዝፀሓፍ። ኣብዚ ጨርቂ ፊልም፣ ኣርእስቲ ናይቲ ፊልም ኮይኑ ሽመይን ሽም ፋዘረይን ከፅሑፉ እየ። ኣብታ ኣብ ደገ ኮይነ ከዓ ኣብ ኣርባዕቲኡ እቲ ቦርድ ናይ ፖስተር መጠቅዒ ኣርባዕቲኡ ፖስተር ገይረስ በይነይ ክሰኣል ኢለ። ካብ ዕድመይ 2013 14 እያ ተፈጺማ እታ ፍጻመ። ካብኡ 16 ዕድመ ጉደላ እንድሕሪ ወዲ ክንደይ ኣለኹ ይገምቶ። ሶ ከምዚ ክገርመኪ ብጣዕሚ ርኡይ ብዝኾነ ሕልሚ እየ ድሓልማ ነይረ። ድሕሪ 16 ዓመት ኢንቪቴሽን ፊልም ቀዳመይቲ ናተይ ኣብ ሲኔማ ተራእያ። ኣብኡ ኸዓ ዋሳእ እየ። ዓቢ ጨርቂ ሰሪሕለይ ፍቓዱ ፍቄ። ኣብኡ ሽመይ ጽሒፍዎ ሃኒ በለጾም። ኣጋጣሚ ኣብቲ ቅንያት እቲ ክልተ ቦርድ እዮም ዝዝርግሑ ነይሮም ሲኔማ ኢምፔሮ። ሽዕኡ ግን ዕድል ገይሩ ሓድሽ ስለ ዝተሰርሐ ኣርባዕተ ቦርድ ገይሮም። ኣብ ኣርባዕቲኤን ቦርድ ዓበይቲ ፖስተራት ተጠቂዐን። ኣብ መንጎአን በይነይ ተሳኢለ። ያ ኣብ ህይወተይ እታ ከምዚ ዝተሓጎስኩላ ኣጋጣሚት እያ ነይራ ሻማ። ረዲኣ እዚኣ ተሓጎስኩላ። ዓስበዩ ዓስብኹም፣ ዓስበዩ ዓስብኹም፣ ዓስበዩ ዓስብኹም፣ ዓስበዩ ዓስብኹም። ካብ ኣጋጣሚታት ግን ብዙሕ ኣጋጥመካ እንዲ፣ ኣብ መሳርሕትኻ ብዙሕ ኣሎ። ግን እግዚኣብሔር ዕድመን ጥዕናን ሃበና። ኩሉ ሰብ ክስሕቀሉን ክሕጎሰሉን ቀስ ኢልና ምሻሎ ክንዕልል እንዲና ጽቡቅ ጌርና። ሓንቲ ኬፍ ዳበት እንዲያ ኣብዚ ኣጋጣሚታት ሄኖክ ዋሪ ብጣዕሚ ድፈትዎ መሳርሕተይ። እወ፣ ሕጂ ሄኖክ ዋሪ ሕጂ ከም ካልእ ንኻልእ ኣይኮነን ንዓይ። ኣነን ሄኖክ ዋርን ዕድሜና ብሓንሳብ ኢና መጺና ኣብ ስነ ጥበብ። ካብቶም ኣብዚ ሕጂ ዘለና ስነ ጥበባውያንሲ መማጽእተይ፣ ከምዚ መሳልፍተይ ናብቲ ሜዳስ ሄኖክ ዋሪ እዩ ንዓይ። ክልቴና እድሪስ ዓዋተ ኢና ንዕድሜና። ብሓንሳብ ኢና መጺና ምስ ሄኖክ፣ ብሓንሳብ። ሶ ዕድመይ ሙሉእ ይፈልጦ ከምኡ ማለት እዩ። ብጣዕሚ ደፍቅሮ፣ ብጣዕሚ ደኽብሮ ሓወይ ገለ እዩ፣ ብጣዕሚ ማለት እዩ። ተተኸይፈካ ነገር ከ ሽም ኣዲኡን ሽም ኣዲኤን ከ ሓንቲ እየን። ክልቲኤን ምጽላል እየን ዝበሃላ። ስለዚ ምጽላል ምጽላል ተባሂልና እንተኣማመነለን መሓላታት ኢና ሄኖክ። ጅም ጀሚሩ ሄኖክ። ንዓይ ክመስል ማራ እዩ ድቃለስ ኢለኪ። ነስታት ከምጽኦስ ይማወት ሄኖክ። ጅም ጀሚሩ። 6 ወርሒ ተማዊቱ። 6 ወርሕስ ሕጂ ናይቲ ዝሰርሖ ቅርጺ ክወጽእ ኣይክእልን እዩ። ናይ ሄኖክ እስቱኮ ኮይኑ ነብሱ። ከምዚ ብባንዴጅ ጠምጠምካ ተጠምጢሙ እዩ፣ ተረዲእና ኣለኻ? ግን ንዕኡ ኮይኑ ዝስምዖ ከምዚ ኣነ ድኾንኩ ኮይኑ ዝስምዖ ንዕኡ። ግን ከም ጅማውቲ እዮም ተተናኺፎም ዘሎ። ሕጂ ዝገጀፈ ዝነተነፍዐ እዩ ትመስሎ። ሕጂ ኣብርሃም ዋካ፣ ዋካ ቲም ኣብርሃም ምሻሉ፣ ኣብርሃም ሕጂ ዲሰንት እዩ። ካልኣይ ኣብርሃም ብዙሕ ሓሳብ ስለ ዘለዎ ነቶም ዘጋጥሙ ነገራት ቀስ ኢሉ ይመልስ ድበሎም። ነሰይ ከመይ ኣብርሃም እንተልካ ድሕሪ ሰዓትን ፈረቓን ደሓን ደሓን ይብለካ። እስኪ ንኸባላይ ምስ ሄኖክ ባረኻ የዕሩኽ እዮም፣ መሳርሕቲ እዮም። ሕጂ ሄኖክ ጅም ውዒሉስ ስፖርት ሒዙ፣ ቦርሳ ሒዙስ መጺዎ። ኣብሪሞ ኢሉስ ሰዓትን ፈረቓን ገምታ። ሄኖክ ኢሎ፣ ለውጢ ከመይ፣ እንታይ ትርኢ ኣለኻ? ለውጢ እንታይ ትርኢ ኣለኻ ኢሉ ንኣብርሃም። እንታይ ጸቢዑ ሕጂ ኣብርሃም? ተነፊሕኻ፣ መንኮብካ ከም ዝመጽእ ገለ ይጽበ ዘሎ። እንታይ ለውጢ ትርኢ ኣለኻ ኢልዎስ፣ ሕጂ ኣብርሃም ተጨኒቑ። ርእይዎስ ስኢኑሉ ኸኣ። ተቐምቂምካ ዲኻ? ሄኖክ ዝጽበ ዘሎስ ኣብ ልብኻ ነፊዑ ቅርጽምካ ገጂፉ ዝመስል። ተቐምቂምካ። ግን ተስፋ ክቆርጽ የብሉን ሄኖክ ሓውና። ብዛ ተስፋ ናትካ ክቆርጽ የብሉን። ሕክያሲ ኣብ ሓደ ካፈ ሄኒ ነይሩ፣ ቅድሜና ኣትዩ ማለት እዩ። ንሕና ኸዓ ናብኣ ኣቲና። ሕጂ ሰላም እዮም፣ ሄኒ ከመይ ገለ ኢሎም ኣትየ። ሕጂ ኮመንት ድሃብክዎ እዩ ደልዩ። ሽዑ ከይዱ። ግዜ? እዋ፣ ሽዑ ናይ ጂም ዝነበሩ፣ እታ ጂም ሰምፃኒ። መፂኡ። ቻው በሉ ገለ ኢልና ከይዱስ ተመሊሱ። ስምዑ እንደዚ ገለ ኢሉኒ እዝነይ መፂኡ። እዚ ኩሉ ሰብ ከምኡ እንዳበለ ንስኹም ገለ ትብልኒ። እንታይ ገለ ኢሉስ? ገጂፍካ እንዳበለ ንስኹም ገጂፍካ እንዳበልክ ንስ። እሞ ሄኒ ሓወይ ድየ ገጂፍካ ከመይ ገይረ? በርጎሚ ንበዓል ምቹ ገለ ገለ ብምሎም ደዊሉሎም። ንበዓል ምቹ ደዊሉ ማልያታትኩም ሼር ክትገብሩኒ ኢልዎ። ከምኡ ኮይኑ ዝስምዖ ነይሩ ዝተነፍሐ። ዋ፣ ሰላም። እወ፣ ሄኒ። ኣጆኻ ሄኒ ሓወይ፣ ዘይገጅፍ ሰብ የለን። ስጋ ስጋ። ኣብትና እንዳ ጅማ ተሃልዩ። ሃኒ ሓወይ ናይ ብሓቂ ጥዑም ዕላል፣ ጽቡቕ ግዜ የሕሊፍና። ሕጂ ናብታ ናይ መወዳእታ መደብና ክንሰግር ኢና። ዕድልካ በታ ናይ ሞደሻ ኣይትምዘንን እንድያ። ዕድልካ ከመይ እያ? ሕጂ ኢና ክንፈርደካ። ኣታ ኣጆ ዕድል ኣለኒ። ከምዛ ናይዛ ሽኮር ሓፍተይ እባ ግበረለይ፣ ትዕድል ኩሉ ዝበጽሓ ባትሴባ ሓፍተይ ከማ ከም ናትስ ክግበረለይ። ኩሉ ዝበጽሓ ግበረለይ። ህድሞና ጊፍትስ እንድያ እዚኣ መደብና። ጊፍት ብጊፍት እዩ ዝውሕስ። ኣሎ፣ ጌና ኣሎ ብሕጂ። ስለዚ ክቡራት ተኸታተልትና ናብቲ ዕጫ ክንከይድ ኢና፣ ተኸታተሉና። እምበኣር ክቡራት ተኸታተልትና፣ ሕጂ ኸኣ መደብና ቀጻሊ እዩ ዘሎ። ካብ ዕላል፣ ካብ ሰሓቕ ጸወታ፣ ካብ ሕቶ፣ ካብ ናይ ስፒን፣ ሕጂ ኸኣ ናብ ናይ ህድሞና ጊፍት በጺሕና ኣለና፣ ንዕኡ ማለት እዩ። ሕጂ ኣብዚኣ ሸሞንተ ቦክስስ ኣለዋ። ሳሌም ክተልዕለልካ እያ በብሓደ። ቀዳመይቲ ተደሊኻ እሳ ኢኻ ትኸፍታ፣ ከምቲ ናይ ዝሓለፈ ዝነበረ ማለት እዩ። ተደይ ደሊኻ ክትለዓል እያ። እሳ ተደሊኻ እሳ ክትከፍታ ኢኻ። ተደይ ኮይኑ ክትለዓል እያ። ምምላስ ግን ኣይፍቀድን እዩ። ምስ ወጸት ምምላስ ኣይፍቀድን እዩ። ዋን ዌይ። ሓራይ፣ ሕጂ ካብዘን ሸሞንተ ቦክስስ ሓንቲ ክትመርጽ ኢኻ ማለት እዩ። ዕብይ ዝበለ ንብረት እንተ ደኣ በጺሕካ ኸኣ ጽቡቕ ፋል ንገብረልካ ንኸውን። መውጽኢ ሓዳርካ ክኸውን። ካብ ሕጂ እባ ተስፋን ሃፋን ኣይትግበርዮ። ሃኒ ሓወይ ንዓናይ ሞት ዓጫ ንርኣያ፣ እታ ዘላ ከዓኒ። ኣብኣ ኣላ። ሕጂ ብናተይ ዕጫ እዩ ክመጽእ ማለት ናተይ ዕድል እየ ክርኢ። ናተይ ልኩም ድሞና፣ ናተይ ልኩም ጋራጅ ሙሉ ትትቡን እዮም። ናብ ዕድል ደሓን እየ። ከምዛ ናይ ፓስተራ ዘለታ። ኖ፣ ኖ፣ ክስታይ እዩ፣ ኖ፣ ከምዚ። ወይ ጽቡቕ እዩ ወይ ከዓ ሕማቕ። እወ፣ ሕጂ ንሕና ኸ እንታይ ምስለኪ? ደሓን እዩ ንምንታይ ኢና ንብል ምስለኪ? እቲ ክስታይ እምበር፣ እቲ ዓብላሊ ኮንካ ናይ ምውጻእ ስነ ስርዓት ስለ ዘይብልና ሲ እንታይ ይባል ትኸውን? ደሓን ገለ ትብል። ዓበይቲ ንብረት ክበጽሓ እየን ማለት እዩ፣ ናይ ሓዳር። ክነግረኪ ሓዳር። ወሹር ክበጽሕ እዩ። ሓዳር ይፈትዎ። ኣብዚኣ ኸ ንሓታ። መረብ ሓቲታትካ ከላሲ ቀሪበ ኣለኹ ኢልካ ነይርካ። ኣበይ በጺሓ ሕጂ? ናይ ምንታይ? ናይ ሓዳር። እዋ፣ እቲ ጽቡቕ ኣዘኪርካኒ። ማለተይ ሲ፣ ከምዚ ኣነ ደስ ዝብለኒ እንታይ እዩ? ኣብ ዝኾነ ይኹን ኣጋጣሚ ምሽ ኣነ ስነ ጥበባዊ፣ ዝኾነ ሰብ ሲ ብዛዕባ ስነ ጥበባዊ ሕቶይ ብዙሕ መዓስ ኢኻ ከም ትምጽእ ገለስ ኣይብለንን እዩ። ከም ትሑዝ ግዲ ወሲድዎ ኮይኑ። እታ ደስ ዝብለኒ ግን እታ ንሰብ ኣምላኽ ዝሃቦ ዓባይ ነገር ሓዳር ትብል ጥዕምቲ ነገር ኩሉ ሰብ ዝምነየለይ ከምኡ። ብጣዕሚ እየ ዝሕጎስ። ኣብ ኣዲስ ኣበባ ብዛዕባ ኣፍቃሪት ሓቲትኒ ነይሩ ሃኒባል ዝበሃል። ኤሩ ሓደ መዓልቲ ከምኡ ኢላትኒ ነይራ። ከምኡ እውን መረብ እያ ዝሓለፈ ከዓ ከምኡ ኢላትኒ ነይራ። መዓልቲ ነገር ክነግረክን። ንዖም እንታይ ድዮም ነይረ? ኣነ ኣይፈልጣን እየ፣ ግን እግዚኣብሔር ዝሓዘለይ ሓንቲ ጓል ሹር ኣላ ኢለ ነይረ። ግን ኣይፈልጣን እየ። ሕጂ ግን እግዚኣብሔር ኣምላኽ ዝተባረኸ ይኹን፣ እቲ ኣምላኽ ሒዝዋን ኣምላኽ ጥራይ ዝፈልጣን ዝነበረ፣ ኣነ እውን ክፈልጣ በቂዐ ኣለኹ፣ ተጋድየ ኣለኹ። ኮንግራ ሃኒ ሓወይ። Thank you። በዚ ኣጋጣሚ እንኳዕ ሓጎሰካ። በቃ ሃኒ ሓወይ ብዝከኣለኒ ክጽዕር እየ፣ ሓንቲ ዓባይ ንብረት ክሕዝ ከይትኸይድኒ ኢኻ። ናይ ግድን መውጽኢ መትከል እግሪ። እወ። እወ። እንታይ እሞ ግበር፣ ቅድሚ ሕጂ ናይ ሱሌማን ሲ ሓንቲ ነይራና ኣብ ውድድር ከለና ሲ ምስፍርና ገለ ትብል ነይራና። እቲ ብለሲንግ ናታስ ናባይ ክትወስዶ ጻዕር ናይ ባሴባ ብዙሕ። ሱሌ ከምዚ ገይሩ ኸማይ ናብዚ ወሲዶ ነይሩ። ወሲዱ ሓጻቢት ሒዙ ገጹ ኸይዱ እዩ። ከምዚ ጌርካ ውሰድና። ካብ ናትኪ መወዳእታ ሰራ ስሌማ ወሲድዎ እንዲ። ሰራ ስሌ ከምዚ ክብል ኣሎ። ካብ ዝበለ ናቱ ኣሎ። ክብረት ሃብኪ። ኣነ እንታይ ኢለክን ዓንተ ወይ ሰብሲ ኢለክን ክፍጠር ከሎ ነናቱ ጸጋ ሒዙ ዝፍጠር ምሽ ኢለክን ኣብ ዕድልካ ሰብ ነናቱ ዕድል ሒዙ እዩ ዝመጽእ። ምኽንያቱ ናይ ሰብ ዕድል ድሕር ትወስድ ኮንካ ሞት ናይ ሰብ እውን ንዓኻ ትወስዳ ትኽእል እያ። ስለዚ ዕድልካ እያ ጽብቕቲ። So ኣነ ኣምላኽ ይመስገን ዕድለይ። ዕድል እዛ ሕጂ ምሳይ ዘላ ጽብቕቲ ጓል ከኣ ክህሉ ክእል ስለ ዝኾነ ስለምንታይ ንሓዳር ተልክንወስድ ንኽልቴና እዩ። ናይ ክልቴኹም እያ። ንሳ እውን ዕድላ በዚኣ ክፍትን እየ ዕድል እያ ትመስል። እሞ ትከፈት ዶ? ትከፈት። ይፈርሕ። ስለዚ ክትክፈት እያ። ኣነ ክጅምር እየ። እታ ቀዳመይቲ ዘላ ቦክስ ኣነ ከልዕላ እየ። ከምዚ ዓይንኻ ስሕብ ወይ ድማ ልብኻ ንግር ተቢልካ ትመርጻ። ኣይ ደሓን ትሕለፍ ተኢልካ ክትሓልፍ እያ፣ ኣይትምለስን እያ ኸዓ። ክንደይ ዕድላት እየን ክህልወና? ኣብ ማቴስ ገሚተ ክጸንሕ። ሸሞንተ ዕድላት እየን ዘለዋ። ባቤና። ላኪ ናምበር ናትካ እንታይ እያ? ኣብኣ ከዛ ክንርኢ። ደም። ኦኬ። ትሕለፍ። ሓራይ ሃኒ ሓወይ። ግደፍ። ትሕለፍ፣ ትሕለፍ። እሺ። ኣነ ከልዕል ዶ? ኣልዕል። ሓራይ ሃኒ ሓወይ። እዚኣ ኸኣ ኣላ። ያ። ከመይ? ትሕለፍ፣ ብዘይ ዝኾነ ይኹን ጥርጥር። ትሕለፍ? ያ። ዋ። ዋ። እዛ ናተይ ክመርጻ። ሓራይ ሃኒ ሓወይ። ተልክን ጽሪያ ክመርጽ። ላኪ ናምበር ናትካ። ብጣዕሚ ድፈትዋ ቁጽሪ ኣነ ቁጽሪ 3 እያ። ሰለስተ ስላሴ ኢኻ። ኣምን። ሰለስተ ስላሴ ሓራይ። ትፈትዋ ቁጽሪ እያ ቁጽሪ 3። ላክ ሃኒ ሓወይ። ኣነ ድየ? ኖ፣ ኖ፣ ንስኻ ኣይትኸፍትሕን ኢኻ። ሚግ ሚግ ባኸ ነብሎ ከምቲ ዓንተይ ሚግ ሚግ። ሚግ ሚግ ደበለና። እሞ ከዛ ናይ ኤክስሬይ ቅድም ክንገብራ ንዚ። ደሓን፣ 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 ሃኒ። ወዚያስ ፓንታሎን እየርኩም። ንዓኽን ክንነግረክ። ኖ፣ ኖ። ከመይ ኣለኻ? ከመይ ኣለኻ? ውራይ መዓስ እዩ? ውራይ ጽቡቕ እንታይ እስከ ዝኸውን ከም መሲልክ መስትያት ስለ ትመስል ኣብ ገጽ ትርኢ ትርኢ። ጉዳይ መርዓ ኣቕሪበያ። ዋ፣ ሓንሳብ ባ። ኣነ ሓወይ። ተገደሱልና ባ። ናባና ኸኣ እስክራ። ናባና ኸኣ እስክራ። ኖ፣ ኖ፣ ኣየስግርን። ረኣይ ኣሞ ንዓና ኸኣ ክንሪኣ ባ። ማለት ሲ ኣነ ጽቡቕ ዓቢ ንብረት ገለ ሒዝካ ገለ ክትከይድ ተጸብየ። ኖ፣ ኖ፣ ኣነ ኸኣ እንታይ መሲልካ? ደሓን እዩ ማለት ሲ ከምቲ እሳ ኣትሪኣና እንዶ ንዓና ቆሊኽናና። ኣቲ ሓንሳብ እንዶ። ኣነ ኣይተቆለኹን። ስኻ ተቆለዊ። ኣነ ዓቢ ነገር እዩ ዝበጽሓኒ ኣይተቆለኹን ዘሎ። ዋ። ማለት ሲ ትውክልቱ ኣብ እግዚኣብሔር ኮይኑ ናይ ሃኒባል ሲ ከምቲ መልክዑ ጻዕዳ ሱፍ ይዕድሉ እሞ ምስለኒ። ሎሚ ግን ግን ተጢቕላ ፈሪሳ ኣላ። ኣነ ኸኪያና እንዴ እንታይ ደኣ ክገብር? ሰብ ጊፍት ተሂብካ ወላ ፎፎል ትኹን ጽብቕቲ ኢኻ ትብል። ትብል ተብላ። ውሽጥኻ ቁርጥም። ኦ፣ ማትካሉ እንዲያ ትጽበ ጸኒሕካሲ። ሕጂ ግን ማለት ካብቲ ኩሉ ግዜ እቲ ክስታይ ትገብሮሲ ኣዝያ ትዓቢ ክትከውን ትኽእል፣ ኣዝያ ክትንእስ ትኽእል ትኸውን። ቅደም ተዓዛብቲ ናይ ዝርእይዋ፣ ናይ ካሜራ ዘላ ምሳል ንዑ እንርኢ። ኣነ ሓወይ፣ I feel sorry፣ በቃ፣ ወላ ሓንቲ እንታይ እሞ ክገብር? እዚኣ ትርእይዋ ዘለኹም እያ። ቅድሚ ሃኒባል፣ ሕጂ ከምዚኣ ኢላ እንደ ዘላ ክጠውያ እያ። እዋይ፣ ኣነስ ደሓን፣ ደስ ኢሉኒ ዘሎ ደሓን። ልቢ ኣዋፂና፣ ሰብ ኣዋፂና ዋላ ክንህቦ ኢና። እንድሕር ንእሽተይ ነገር ንእሽተይ ኣቢላሲ። ብሽክለታ ተበፂሓትካ ናይ ቆልዓ እንታይ ትገብር? ምስ ወለደ ነው ዝኾኖ። ኣነ ክስታይ እዩ፣ ከምዚ ብሕጂ ንዝመፅእ ዝበሃል ነገር ኣይፈልጥን እያ፣ ኣይትርደንን እያ። ንእሽተይ ብሽክለታ ተበፂሓትኒ ቃል ክኣቱ እየ ኣብ ቅድሚ ሓደ ኣምላኽ፣ ንኣምላኽ ብጣዕሚ ስለ ዝኣምኖ ብሓቂ እየ ድምዕለሉ። ካብዛ ዘለኹ ኣዳራሽ ምስ ወፃኹ ኣብ ከተማ ንፀንሐኒ ዝኾነ ይኹን ንዓኣ ዝበቅዕ ቆልዓ ምሃብኮ እታ ብሽክለታ። ኦ። ንእሽተይ ብሽክለታ። ናቱ ሽሻይ ሒዙ እዩ ዝመፅእ ናትካ ውላድ። ያ፣ እወ፣ ነናቱ ኣለዎ። እወ። ስለዚ ሃኒ፣ ሃኒ፣ ሃኒ። ክልቴኽን እውን ምስኡ ሰርፕራይዝ ክኾና። ታባን ንሕና እውን ምሳኻ ኢና በቃ ክንርኢ። ኣነ ነገሮም ኣይፈለጥን እየ ዘለና። ትጠወ ዶ? ትጠወ፣ ትጠወ በቃ። ይኣኽለና። እወ። እሱ ተጠወ። ኣነ ተጠወ። ሓፃሪት ናይ 16 ኪሎ በፂሓቶ ኣላ። ኣነ ሓወይ ኮንግራ። በልዕ ናትኪ ወሰደ። እንታይ እስከ፣ ክዳንሲ ኣብ ምስ ገዛና መዓልታዊ ደቃ ይኾን ምስ ሲስተር ምስ ማዘር ገለስ ድሕሪ ሎማዓንቲ ሓንቲ ክዳን ገይራ ንፅባሒቱ ከም ንዓ ክድና ቁርታይ ዝበሃል ትኾነ። ሕጂ ይድርብዮ፣ ይሓፅባ፣ ይድርብዮ። እስኪ ነኺ መዓልታዊ ምስ ገዛና ደቃ ይኾን ነጥቢ ንሕና ናቲ ክዳን ከምዚ ክትገብር፣ ከምዚ ማለት መዓልታዊ ስለ ዝበሃል ዝኸውን እቲ ደኻመን ከዓ ማራ እዩ ከቢድ። ሕጂ ምስኣ ምትእስሳር ስለ ዘለዋ ሓፃቢት ግን ሒዝካዮ ዲኻ? እወ። ሕጂ ግን ሓንቲ ጽብቕቲ ነገር ማለተይሲ ሓቂ ንዓይ ተተዛረብኩ ጽብቕቲ እያ። ገዛና ስለ ዘለዎ እንደ ኮነሲ፣ ድሕሪ ፈቓድኛታት ኮንኩ ማለት እዩ። እዛ ሓፃቢት እዚኣ ኣነ እውን ሕጂ ናብ ሓዳር ኣቱ ስለ ዘለኹ የገድሰኒ ንብረት እዩ። ግን ኣነ ሓዳረይ ምስ ጀመርኩ ባዕሉ እቲ እግዚኣብሔር ነቲ መንገዲ ክኸፍቶ እዩ። ሓዳር እውን ናቱ ፍቕሪ፣ ናቱ ንብረት፣ ናቱ ኩሉ ነገር ሒዙ ከም ዝመጽእ ይኣምን እየ። ድሕሪ ፍቓድ ኮይኑ ግን እዚኣ ሓፃቢት እዚኣ ኣነ ንሓደ ሰብ ክውፍያ ምበልኩ። ኦ። ምኽንያቱ እቲ ሰብ ንዓይ ዓይነት ተራ ኣለዎ፣ ከመይ ዓይነት ኣገዳስነት ኣለዎ መግለጺ ስለ ዘይብለይ ማለት እዩ። ሕጂ እታ ብብሩህ ገጽ ተሓጒሰ ዝወነንኩዋ ወይ ከዓ ተሸለምኩዋ ንብረትሲ ንሱ እውን ኣብ ሓዳር ኣብ ቆልዑ ምዕባይ ስለ ዘሎ ከም ዓቢ ነገር ክርእየለይ ደልየስ ንዕኡ ተዝህቦ ንዓይ ብጣዕሚ ደስ ምበለኒ። መምህረይ ዝነበረ ሰብ እዩ። ኤሌመንታሪ ንእሽተይ መምህረይ ከለኹ ዝነበረ ሰብ እዩ። ናይ ስነ ጥበብ መምህረይ ማለት እዩ። ክብገስ ከለኹ ጌና ቀዳማይ ካልኣይ ክፍሊ ክብል ከለኹ ቤዝ ዘትሓዘኒ መሰረት ዘትሓዘኒ መምህር እንድዩ። ንዕኡ ክትኮነለይ ንዕኡ ክትወሃበለይ ደስ ምበለኒ። ኣቲ ናይ ሓዳረይ ናቱ ባዕሉ እቲ ሓዳረይ እዚ ባዕሉ ንብረት ሒዙ ክመጽእ እዩ በሃሊ ኣለኹ። ኣማር ይስመረኒ ንዓይ። ብጣዕሚ ጽቡቕ ጽቡቕ ነገር እዩ። ብጣዕሚ ደስ ኣጆኻ ዝብል። ሓና ሓወይ ሰርቪስ ካባና። ቴንክ ዩ ተብጺሕኩምለይ። ግድን። ግድን። እዚኣ ተሓባቢርኩም ግድን። ጽቡቕ። ነዛ ዘለና ከማን ኬድና ተዝቡ ደስ ምበለና ኣነ። ክድውለሉ እሞ ድሕር ኣብ ግዜ ኣሎ ንኸማ ምገበርኩ። መን እዩ ዝበሃል? ኦኬ፣ እዚ ሰብ እዚ ካብ መጀመርያ ቀዳማይ ካልኣይ ኢልና ምስ ክፍሊ ምስ ጀመርና ማለት እዩ። ሸዓ ዝተቐበለኒ ስጋብ ሻምናይ ክፍሊ ተማሂረ ካብ ቤት ትምህርቲ ኣድሊስ ማለት እዩ። ቀዳማይ ክፍሊ ካልኣይ ክፍሊ ተቐቢሉ ስጋብ ሻምናይ ክፍሊ ካብ ቤት ትምህርቲ ኣድሊስ ዝወፅእ ደሳለየኒ ናይ ስነ ጥበብ መምህረይ ዝነበረ መምህር ዓብዱ ዝበሃል እዩ። ኣብ መላእ ዓለም ዘለዉ ብቤት ትምህርቲ ኣድሊስ ዝሓለፉ ስነ ጥበባውያን ይኹኑ ኣብ እቲ ቤት ትምህርቲ ዝመሃሩ ዝነበሩን መምህር ዓብዱ ዘይፈልጦ ተማሃራይ ኣይነበረን። ምኽንያቱ ናይ ዲሲፕሊን መምህር እዩ፣ ናይ ስነ ጥበብ መምህር እዩ። ስነ ጥበብ ከዓ ምውሳእ ስለ ዝዋስኣን ናይ ምውሳእ ጥራይ ኣይኮነን መምህር ነይሩ። ፔይንተር እዩ፣ ሰኣላይ እዩ። ቀባኣይ እዩ፣ ናይ ቅርፃ ቅርፂ ዝሰርሕ፣ ዲዛይን ይገብር እዩ፣ ብዛዕባ ሾው ኩሉ ጥበብ ዝበሃል መምህር እዩ። ልዕሊ ኩሉ ግን ኣነ ስጋብ ሕጂ ኣብ ስነ ጥበብ ዕዉት ኮይነ ንኽኸይድ ዝሃበኒ ሓንቲ ነጥቢ ስለ ዘላ እያ ከም መምህር ዓብዱ ንዕኡ ዘኪረ ማለት እዩ። ንሳ ኸዓ እንታይ ትብል ነይራ? ሃነ ወደይ ይብለኒ ነይሩ። ኣዝዩ ዓቃል ሰብ እዩ፣ ኣዝዩ ትሑት ሰብ እዩ። ሃነ ወደይ ኢልኒ፣ ሞያ ክትመሃር ኢኻ፣ ክትምዕብል ኢኻ፣ ስነ ጥበባዊ ክትከውን ኢኻ። ልዕሊ ጥበብ ካብ ኣምላኽ ዝወሰድካዮ ሓንቲ ነገር ተድልየካ ኣላ፣ ስነ ጥበብ ንኽትነብር፣ ንሳ ኸዓ ዓቕሊ ትበሃል እያ ኢሉ። ዓቕሊ ገይረ ኣብ ስነ ጥበብ ንኽጸንሕ ብመምህር ዓብዱ ዝወረስኩዋ ቃል ስለ ዝኾነት ብጣዕሚ እየ፣ ብጣዕሚ እየ ደመስግኖ። ንሳ ተዘይነግረኒ እንድዒ ኣይምተረደአንን ነይሩ እቲ ሞያ ወይ ዓቕሊ ምገበርኩን ብሓጺሩ። ሶ መምህር ዓብዱ ክንድቲ ዝፈትዎ ክንድቲ ዘፍቅሮ ከማን ክትከውን ኣይትኽእልን እያ እዛ ንብረት፣ ግን ካብ ጥዑማት ሰባት ትመጽእ ስለ ዘላ ናብ ጥዑም ሰብ ተኸደት ጽቡቕ መስለኒ ንዓይ ንዕኡ ክህቦ ደስ ምበለኒ ብጣዕሚ። ብጣዕሚ ደስ ዝብል እዩ፣ ብጣዕሚ ጽቡቕ። ካብዚ ሾው ፍሉይ ኣጋጣሚ ዘጋጥመና ኩሉ ሰብ ተሓጒሱ ነቲ ዘቕረብናሉ ጊፍት ሒዙ እዩ ዝኸይድ ነይሩ። ሓድሽ ትምህርቲ ንዓና እውን ሓድሽ ትምህርቲ እዩ። ሃኒ ሓወይ፣ ስለዚ ሎማዓንቲ ተዛረብካዮ ኩሉ ቁም ነገር ሓዘል ዘረባኻን ስለ ዝሃብካና ዓባይ ትምህርትን ነመስግነካ። ናይ ብሓቂ የቐንየልና። ክብደታ ንሪኦ ኣለና። እዘን ሰብ ጂም እየን ጎቲተን ስሒበን ኣእትየንኣ ናብዚ። ኣብ ቀረባ እዋን ጽቡቕ ለውጢ ርኢኹም ክትኮኑ ተስፋ ንገብር ኣብዘን ሰባት። እዚኣ እሞ ረሃጽ ብረሃጽ እያ ኮይና። ኣነ እቲ ጂም ድዩ? ኣዎ፣ ሄኖካውያን። ሄኖካውያን። ንሕና እኮ ክንዓብር እንዲና። ባሱ ግን ከምዚ ጀሚረ። ተመሽጥኪ ዲኺ? ስለዚ እዚ ሃኒ በፂሓቶ ዘላ ዕድል ናብ መምህር ዓብዱ እዩ ቢልዋ ዘሎ። ኣዝዩ ዓቢ ትምህርቲ እዩ። ደጊመ ደጋጊመ ኣነ እውን ደስ ዝብለኒ፣ ኣዚኻ ዝተመስገንካ ንፉዕ ኣርቲስት ካብ ምዃንካ ዝተበገሰ ንላዕሊ ዝተሓስቦ ከዓ ብግብሪ ርኢኻና ኢኻ እሞ የቐንየልና። ስለዚ ከምታ ዝበልካያ ንሕና ድማ፣ ኣይ ቲንክ መምህር ዓብዱ ከምቲ ክትብለና ዝጸናሕካ፣ ኣብ ሓዝሓዝ እዩ ዘሎ መስለኒ። እሞ ኣነሲ ተሃንጥየ ኣለኹ ክሪኦ። ብጣዕሚ። ከምዚ ዓይነት ሰብ ኣይከውነን ድዩ? ንሕና ከምቲ ናርዲ ዝበለቶ ሰርቪስ ካባና ድዩ? ጠጠው ኮፍ ከይበልና ከለና ጠጠውና። Thank you, thank you, thank you so much። ልዕሊ እቲ ኣነ ዝገበርኳስ እታ ናትክን እውን ሬስፔክት ደስ ይብለካ። Thank you so much, thank you። እሞ ንበገስ ዶ? ሙዚቃ ክዕሽገሉ እሞ። ምስኣ። ሕጂ ጽሕፈተይ ጽቡቕ እዩ፣ ባይ ዘ ወይ፣ ናተይ ሃንድራይቲንግ ጽቡቕ እንድዩ። ሕጂ እዚኣ ሽሙ ተጻሓፍኳ። ጸገም ኣለዎ? ደረስቲ ጽቡቕ እዩ ጽሕፈቶም እዩ ዝበሃል። እወ፣ ኣነ ጽቡቕ እዩ ጽሕፈት። ማቴስ ከሪእክኒ? ፈቃዱ መዓረይ፣ ጽሓፍ በል። ሕራይ በለ። ዓስበዩ ዓስብኹም፣ ዓስበዩ ዓስብኹም፣ ዓስበዩ ዓስብኹም፣ ዓስበዩ ዓስብኹም። ዝተጓዓዝክዮ ኣይሓጸረን ልበይ፣ ኩሉ ፈቲኑኪ ህሮሩማ ጸሓይ፣ ዝረሃጽክዮ ኣይወሓደን ነብሰይ። ሕራይ እምበኣር ክቡራት ተኸታተልትና፣ ክሳብ ሕጂ ዝነበረና ጻንሖት ምስ ሃኒ በለጾም ብጣዕሚ ደስ ዝብለካ እዩ ነይሩ። ብዙሕ ነገር ኢና ከሲብና፣ ማለት ብዓቢኡ ኸኣ ኣብ መወዳእታ ዓቢ ትምህርቲ እዩ ሂብና። ጽቡቕ ናይ ኤርትራዊ ጥራይ ዘይኮነስ ናይ ስነ ጥበበኛ ኤርትራዊ ባህሊ እዩ ርኢና፣ ናይ ምትሕግጋዝ። ስለዚ ሃኒ ሓወይ በዚኣ ጌርና ናብ መምህር ዓብዱ ኢና። ክቡራት ተዓዘብትና ምሳና ንኺድ። መምህር ዓብዱ ንኺድ። ብከባቢ ሓዝሓዚ ዘሎ ናብኡ ንኺድ። ምስኡ ኢንጆይ ንግበር። ኣንጠልጢልክን ኣውፅኣ በላ ካብዛ ስካብ። ግዘከን? ሃየስካ፣ ሃየስካ፣ ተናይ ጅም።